يقمتنا الله يوم سلم فننا عبرقنا يوم روكيت فننا يوم كميدنا رقي الرين لك عدنا وخوف أفريقيا ودي إرنا بيان ترمايو عبن كلنا نسبين لنا نستعن لنا نسيما لنا نسنات لنا مسر سناي نسكر ما يلنا مس ألكسندر مس عللنا مس وين شكر علنا لنا مسك عدي عين احنا عندنا وحلنا عندنا تعود عطوني فيز قايلة صحيح اجيني لاي سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنان بحقنانيو كم زتريو وزلهم كم زنايلن زبن عامت فيستيفالات وكاريين ديالي فلتاني من مليسي زحق سنو زلو مسناي بينيام عوت ناي أتلتاتنا مرحا وديو حجر ماب زو أولمبيك استساتيفهم زلو ودما كم عوتات كم تقولنا انت دايم تقول انت أقام يبلان سلازي كم زيلو ناقل تقول خلو تي أولمبيك سبحال أبي أزاربار السخين الله بسبورت جناي كونن سبورت اللنديو كاف سبورت وزعي كالا أجنداتات زخول تحبيو زغيز نبرة تفنجيرو وزيو كاب حد عرسي ناب كالا عرسي كم زع عينة أولمبيكس بوليتيكا وقداي كوينا يفلتني نزيد ما بخل ما نقد كريينا كاب ودم سوالد كوينا أتيو دسن بدك جميركا بوليتيكا أين تكامنا نابلي بوليتيكا ملو بملو بوليتيكا استقامات نتشايناويان كسعرهم يسجمروا حقتاتهم من أجاباتهم من كغيروا جميرة مالوتي الفدريشن نايب حق زجرم كنا تاسنا نرجع لنا حنت زربا لا بزعج زي دغما اب حنتي افضل انترفيوات ناي بريزنت ساس بزعج زي زمسح لكم يا ما فير كومبيتيشن يوم زبلو فير كومبيتيشن زبحال يلن على قيو نعنو جاي لك حنكيلو دقيقه الفكاي زفتن زربا تبل زربا بوقع كتري وايهم اب كل بوليتيكا اب يوكي تهزبي أنصار إسلام كم زخانة كم يجيرو خمسة نصره كنا رأيكم هنا مس إسلام زي تحز أرسي ناب إسلام كم يجيرو يسقع كم زلوا تلزي everywhere we're gonna see a lot of things of Nigeria زي كذلوا نا إثيوبيا قداي سفح كل ونايو مغنياتو حدش حق زاتات هو ببوليتيكا بكالين بزح أنفتات كيدلو قداي نا إيرلاينز دما CNN حدش حبريتا نا CNN جازتنا حدش حبريتا وزيلو مسنا إيرترا مجلسون زي تحازيو so أبي كم نجمع فلتين هيك we're gonna start here please like جبرو support جبرو سام مودا تام سايت سنحو كومنت دم أقلف نابلكو بزياس كان نجمر زيا مجلس اختبارات خل. The spokesperson said the event has nothing to do with politics when asked about the Israeli athletes that are competing in the Paris Games. The Russian Foreign Ministry slammed that response. Have a listen. So أولمبيكس كبال كلون تايو سبورتاوي إكسلنس إسرائيل ويكا بلوز النت ويكا فلوي بقعتنا سبورت إسرائيل أب كل عودي نربع عمت كم دما نملو هيوتهم وفيهم زتدالولو سبورتنياتات بدرجة عالم بقعتهم زنصروليو تزحزن زخولو بقعتهم عريوم زاتو زلو بتلفزيون بقلم بادفرتايزين بليوناتن كالن جنزبيتيو كابو والحنت نتوم أتلتاتن نتوم حجراتن زي هب مخانية أورجانيزيشن إذن نرسع يا كلام تقولكم نيرة ناي بحكي ناي سكام ويكا ناي زمتا أورجانيزيشن مخانو ولا تفيفا ذبال ولا تيويفا ذبال كلاتهم تجنزب نابنت وانش أوروبا تخيل نيرو ما بجحتو تناي أتاويتات ناي تقعسو ناي تسبورت بملو نفتو أولمبيكس زاتو أفتي لوزانزل هيد كورترس ناتو ميز خي تجنزب تهاجر كابوريزم رخيباسينا مالتيو ناي بحكي زجرم من يوم زم سبعة زياتهم سب زي فلتم كوربوريشناتن قال ملتاتن يوم اتجنزب دما اوشتم بزي بيروقراطس سب زي مرصو وي سب زي فلتم اكلات ابيدوم يزورد هجن مال سب زي غداي زي انت يوم زبلسكي اولمبيكس سبورت بر بوليتيكا يكونن هنا اب سبورتنا نتوكر اوكي سبورت كون تخيلوا صقام يبلون كاب سبورتن كاب بوليتيكان كاب وجن كاب عغرغرن وجيو كاب سبورت راين تتوكيرو جن امنا عاداتهم تتعمم ترى زربازيا زربازيا كبلوا خلو نراشا كوجدو إلميم راشا هاجر وريرا سلزلا البوليتيكا أين أتوني ناجن هاجر وريرا زلا أين ويكاو أوجد زلا هاجر أين أتوني نايلو أوكي راشا كومبلاين جيرا قال ملقن علملو أمريكان يوروبان سلزقوا عصروا خلو حراي تبايلو إسرائيل داخل تتقبر لا تم راشا إسرائيل تقبر زلا بقى عزا أبقى عزا خي دراما دي تواصلي خيني لا طب سترايقنا يكونن أمريكا كل تشان سلسن نيرا كتورا خلا وجد يكون نيرو حراي راشا يوكرين وريراتا لكم تتزاريكم fair enough اوكي تتبلوا تغليهم
ኣሜሪካ ንኢራቅ ክትወራ ከላ ንኣፍጋኒስታን ክትወራ ከላ ንሱርያ ክወርዋ ከለዉ ንሊብያ ክወርዋ ከለዉ ውግእ ኣይነበረን ወራር ኣይነበረን ስለምንታይ ዳ ኦሎምፒክ ሽዑ ጠጠው ዘይበልኩሞም መልሲ የለን እንታይ ማለት እዚ ዓለቕ ዓመፅ ስርቂ ንዓና ክጥዕመና ከሎ ሕጊ ንዓና ኣብ ዘይጥዕመና ግዜ ድማ ክጥዕሞም ከሎ ብማንካ ኣብ ዘይጥዕሞም ክጥዕሞም ከሎም ብኢዶም ክውዕዮም ከሎ ብማንካ ዲ ዋላ ወሬቨር ከምኡ ዝበሃል ዘረባ ኣሎ እዚ ድማ ኣብ ሪል ታይም ኣብ ግዜና ንሪኦ ኣለና ራሽያ ድማ ነዚ ኤክስፖዝ ምግባር ከም ስርሖምን ኣጀንዳኦም ገይሮም እዮም ወሲዶሞ ዘለዉ ለስናዮም After the IOC's monstrous statement about the Palestinians, who are dying in the tens of thousands, sane people shuddered at the extreme degree of outright cynicism of the Western-bought officials from world sports. The IOC's decision not to admit Russia and Belarus to the 2024 Olympics in Paris is a flagrant case of racial discrimination. So, ከም ንሪኦ ዘለና እቲ IOC ዝበሃል እቲ ሓላፊ ናይቲ ኦሎምፒክስ እንድዩ እቲ ፖለቲካዊ ሓደ ዓይነት መርገፂ ትወስድ ኮይንካ ኩሉ ሰብ ንተቐበሎ ነይሩ ኣብ ዓለም ተቐባልነትካ እውን እምነት እውን መሃለወካ እንትኾነ ሎሚ ትብሎ ዝነበርካ ፅባሕ ገምጢልካ ካልኦት ትገብሮ እንድሕር ኮይንካ ሰብ ክቕበለካ ይክእልኒ ማለት ከተሸክዕ ትኽእልኒ ኢኻ ሚድያ ቤትካ እንተኮይኑ ዝፀሓፍ መፅሓፍትን ኣርቲክላትን ጋዜጠኛታትን ኩሎም ኣብ ቤትካ እንተኮይኖም ንዝበዝሕ ህዝቢ ከተታልሎ ትኽእል ኢኻ በት ሎሚ ኸ ትታልለሉ ግዜ ኣይኮነን ንሲኤንንን ቢቢሲን ሰሚዑ ዝኣምነካ ሰብ የለን ዘይሰምዖም ሰብ ስለ ዝበዝሕ ሎሚ ሚን ኤቭሪ ዴይ ኣብቲ ናይ ኤክስ ጌትካ እንድሕር ቸጌርካ ኢሎን ማስክ ዝብሎ ዝውዕል ዘሎ እዩ ዋላ ሓንቲ ክሰምዖም ዝኽእል ሰብ ከምዘየለ ነቶም ሜይንስትሪም ሚድያ ካብ መዓልቲ ናብ መዓልቲ እናሞቱን እናንቆልቆሉን ዝኸዱ ኦርጋናይዜሽንስ ምዃኖም እዩ ዝነግር ዘሎ ሰብ ንዓታቶም ክኣምን ዝኽእል ሰብ የለን ሰብ ሎሚ ሓበሬታ ባዕሉ እዩ ዝእክብ ዘሎ ግን ንሳቶም ነቲ ጠምዚዝካ ነገራት ምውሳድ ከም ኣካል ናይ ስርሖም እዩ ሕጂ ክሰምዕዎም ኢኹም እንታይ ክብሉ ከለዉ ንሕና ፖለቲካ ጉዳይና ኣይኮነን ናይ ስፖርት ጥራይ ዕላማና ስፖርት ድማ ንኩሉ ማዕረ እዩ ማዕረ ተኮይኑ ድማ ንራሽያ ትሰገሉ ንቤላሩስ ከንራሽያ ተሓባቢርክ ኢሎም እዮም ሰይጎማ ዘለዉ ኣትሌታት ናይ ቤላሩስ እውን ኣይሳተፉን እዮም ዘለዉ ፎር ሰም ሪዝን ንእስራኤል ትገብሮ ዘላ ንክድግፉ ፀገም የብሎምን ኣሜሪካ እዚ ኩሉ ትገብሮ ዘላ ብዩክሬን ምትትታው ምስ ውጋ ኣይቆፀርን እዩ ከምኡ ድማ ኣብዘን ካልኦት ሃገራት ዝገብርዎ ዝነበሩ ኩሉ ኣይቆፀርን እዩ ስለዚ ንሳቶም ድሌቶም ክገብሩ ክእሉ ንካልኦት ግን ኩሉ ግዜ ክሓፅሩን ክቅጥቅጡን ክሃርሙን ፀገም የብሎምን እዚኣ ድማ ክትከኣኩም ኣለዋ እዚ ኩሉ ኤርትራ ተወፂዓ ገለበለ ክብሉ ከለዎ እቲ መንግስቲ ናይ ኤርትራ ከም ሳክት ድራማ ወይ እውን ድንጋፀ ንክረክብ ኢሉ ዝብል ክመስለና ይኽእል እዩ ኣይኮነን ንኤርትራ ጥራይ ዝምልከት ኣይኮነ ኤርትራ ከማን ብመንፅር ናይ ዝሕጂ ንሪኦ ዘለና ኣብ ልዕሊ ራሽያ ወሪዱ ዘሎ እገዳ ራሽያ ከባቢ ልዕሊ 16,000 ዝተፈላለየ ዓይነት እገዳታት እዩ ኣብ ላይብረሪታት ናታ መፅሓፍቲ ኣክሰስ ንከይትገብር ኢንተርነት ኩሉ ኮኔክሽን ዝነበረ በቲኾሞ ኢንተርነት ኣክሰስ ከይህልዋ ህዝቢ ብኩሉ ክዕፆ ባንክታት ብኩሉ ተዓፅዩ ዝኾነ ቺፕስ ዝኾነ ቴክኖሎጂ ናብቲ ሃገር ንከይኣቱ ብኩሉ ክዓፅውን ከልምስዎን ኢሎም እዮም ተበጊሶም ንባዕሎም ድማ ቁጠባ ናይ ሃገሮም ኣልሚሶም ማለት ኤሮጳ ብፍላይ ምክንያቱ ራሽያ ሓያል ሃገር ልዕሊ ኩሉ ድማ ብዙሓት መሻርክቲ ንራሽያ ዝደልዩ ኢብን መሻርክቶም ንኣሜሪካን ንኤሮጳን ዝኾኑ ከም በዓል ህንዲ ኢንዶኔዝያ እውን እንተኾነ ኖ ምሳኹም ጥራይ ዘይኮነስ ምሳኹም ክነግድ ንደሊና ኣሜሪካ ኤሮጳ ግን ካብ ራሽያ ክትፈልዩና ከዓ ኣይንደሊና ብምባል እዚ ኩሉ ፈንጣሕቲ ሓቢሎሞም ራሽያ ድማ ኣንፃሮም መዓልታዊ ሓዱሽ ሕግያታት ዘላ ፅንሕ ኢለ ከርእየኩም እየ ነቲ ባንኪንግ ሲስተም ናይ ኤሮጳ ንምስጋር ሓዱሽ ሲስተማታት ያላ ናይ ሆፕ ኤርትራ ድማ ይከታተልዎ ክህሉ ነዚ ጉዳይ እዚ ክጥቀሙሉ ድማ ካብ ልቢ ይምነ ማለት based on nationality. There are, depending on who you listen to, 20 to 30 wars going on in the world at the moment. If we listen to all of the complaints of all of the teams and all of the... no one would be here. Our job is a sports job. The political stuff we leave to the politicians. እንታይ ዝብል ዘሎ እዚ ናይ ኦሎምፒክስ ሓላፊ እንድዩ ኣብዚ እዋን እዚ ካብ 20 ክሳብ 30 ዝኾኑ ውግእ ኣለው ስለዚ ንኩሉ ፀገማት ክንርኢ እንተኮይና ኣብዚ በይና ኢና ክንተርፍ ማለት እዩ ዝብል ዘሎ ስለምንታይ ዳ እሞ ንካልኦት ከተሰጉግ መሪፅካ ንራሽያ ወይ ንቤላሩስ ስለምንታይ ትሰጎም ኣለካ ኣብቲ ካልእ ኩናት ካብ ኩናት ስለ ዝፍለድ እዩ ናይ ኤሮጳ ኩናት ክኸውን ከሎ ስፔሻል ኢንተረስት ናይ ኣሜሪካን ናይ ኤሮጳን ክትንከፍ ከሎ ካብ ስፖርት ክስጓጓ ኣለካ ማለት እዩ ኣካል ዓለም ክዋግኡ ከሎ ግን ፀገም የብሉን ዋላ ይዋረሩ ዋላ ይጨፋጨፉ ከምቲ ሚኒስትሪ ጉዳያት ወፃኢ ናይ ኤሮጳ ጆሴፍ ቦሬል ዝበሎ ኤሮጳ ጀርዲን ይተሓለግን ኩሉ ጫካ በረኻ እዩ ኣዛብን ሓራምዝን ናሕትሕዶም ዝባልዕሉ ዘለው እዩ ናባና ከይመፁና ጥራይ ክንጥንቀቕ ኣለና ዝበሎ ልክዕ ነታ ዘረባዮም ዝድምፁ ዘሎ ኣብዚ እውን እስራኤል ክትሃርም ከላ ክትዋጋእ ከላ ናብ ኢራን ናብ ገለ ናብ ሊባኖስ ክትኩስ ከላ ንውጋእ ኣይኮነን እዚ ኖርማል ነገር እዩ ፀገም የብሉን ዋላ 40,000 ናይ ፈለስጢማውያን ተቐቲላ ኢትስ ኦኬ እስራኤል ክትሳተፍ ትኽእል እያ ነቶም ኣትሌታት ናይ እስራኤል ከ ፍሉይ ስፔሻል ሌቨል ሴኩሪቲ ተገይሩሎም ዘሎ ዝኾነ ነገር ከይወርዶ እዚ this world is another level
Well, it seems that the IOC believes that Israel's military actions against the Palestinians are fully in line with the so-called Olympic spirit. But that does not apply to Russian athletes who are denied access to the Olympics, as well as to other world championships due to the conflict in Ukraine. The Russian Foreign Ministry highlighted the double standards by providing several examples of the US participating in the Olympics back in the 2000s, despite its ongoing military campaign in Iraq. Well, the Palestinian Committee demanded to ban actually those in Gaza. And just prior to the games to the street from its sponsors. ግን ሕጂ ናብታ ኔክስት ኣርስተ ክሰግረ ቢካዝ there's so many you can say ሓንቲ ግን ኣብዚ ለንቀነ ርአያ ዘለኹ ኣብዚ ነራ ስእሊ እንተላ የደልያ ዘለኹ ግን I couldn't find it really ማዓት ሰለማዊ ሰልፊ እንዲ ዝካየድ ዘሎ እንታይ ክብለኩም ደልየ ኣለኹ እንታይ ከገይሮም ኣለዉ እስከ ኣብ ካልእ ግዜ ከምፃልኩም ክፍትኒ ብመዳልያታት ቻይና ክትዕብልል ስለ ዝጀመረት ምናልባት ናይቲ መዳልያታት ሪፖርት መክበኩም መስሓቂ እዩ ኮይኑ ዘሎ ኩሉ ነገር እኳ kind of ጆክ ዲ ዋላ real life you ክትፈልዩ ኣብ ትሽገረሉ ደረጃ ኢና በፂሕና ዘለና now listen here ክትግረሙ ኢኹም ድማ is ahead on the gold medal count if I'm not mistaken right and there's big conversations around of course the swimming medal. Yes, so I think one of the athletes, 19-year-old Pan, he won the first gold medal in swimming. He smashed his own 100 meters butterfly record, and that really sent the internet crazy. I mean, if you watch it in China, the CCTV commentator, she just lost her voice, screaming his name over and over. And this is such a big deal, especially because China saw the snub that, you know, the rest of the world gave to China because of that swimming, the anti-doping test we were talking about last week. They were tested 4 or 5 times more than other athletes. And this guy, he came out to give an interview after the event saying that he felt so much expectation. So ከምዚ ትሪእዎ ዘለኹም እዚ ሰብ እዚ ናይ ብሓቂ ኣብዚ እቶም ሓንበስቲ ጋንታ ሓንበስቲ ናይ ቻይና ብፍሉይ ሞራሎም ንምትጋፍ ተባሂሉ ኣብ መዓልቲ 7 ግዜ ኣብ ሎቢ ናይ ሆቴላት ሪጋታት ሒዞም ኣክንዲ ትሬኒንግ ዝገብሩ እንቅፋት ንምፍጣር ክትፍተሹ ኣለኩም ተባሂሎም ድከቶም ክሳብ ዝፀግቡ ገይሮሞም ነይሮም እንተኾነ ኣትዩ ዝፓን ዝበሃል ድማ ቤላ ገይሩ ስዒርዎ ማለት እዩ ነቶም ኣውስትራልያ ድዩ ዋላ ካልኦት ጋንታታት ዝነበሩ ቤላ ገይሩ ስዒርዎም ሕጂ እቲ ምስዓሩ ጥራይ ደይኮነሲ እቲ ኣብ ድሕሪ ዋላ ተነፅሎታት ዝግበረሉ ዝነበረ ፀርፊ ዝግበረሉ ዝነበረ ዋላ ነሰልጠንቱ ዝግበር ዝነበረ ዳርጋ ፖለቲካ እዩ እቲ ስፖርት ናብ ፖለቲካ ዝኸደ እዩ ኣሜሪካን ኤሮፓን ድማ ክሰዓሩ ከለዉ ኩሉ ግዜ ትፈልጥዎም እዮም ህልኸኛታት እዮም ፀርፊ ንፀሊም እንተኮይኑ ህበይዶ ግለዶ ዝብል ዘረባ ክሽዑ ድመፅእ ነዚኣቶም ድማ ዝተፈላለየ ዘረባን ንዕቃትን ገለን እዩ ዘሎ እዚ ኩሉ እናገበሩ ግን ተዓዊቱ ጥራይ ደይኮነ እቲ ስምዒት ፈጢሩ ዘሎ ኣብቲ ራንኪንግ ናይ ወርቂ ቻይና ቁፅሪ 1 ምስ ኮነ እንታይ ገይሮም እስኪ This is a joke. European countries will have this list amtsio. European countries ilomsi ንመዳልያታት ናይ ሙሉ ኤሮፓ ናይ ጀርመን ናይ ፈረንሳይ ናይ ገለ ኩለን ደሚሮምሲ ቀዳማይ ወርቂ European countries ዝብል ሓድሽ ሊስት ኣምፅኦም ዝኻነ ምንታይ እዩ ቻይና ብቅድሚት ከይትስራዕ ቻይና ነምበር 1 ንኸይትኸውን እንታይ ከም ዝገብሩ ሓደ እንታይ ኢሎም እስኪ ዋላ ኔቶ ደይትብሉ ዳማ ሓዳፊቱ ወይ ከዓ any country outside of China ኢልኩም ሓደ ሊስታ ደይትገብሩ ኢሎም እንታይ ማለት እዩ ቻይና ንኸይትዕብሎም ዝኸድዎ ዘለዉ መንገዲ it's really kind of funny ፖለቲካ ክሳዕ ክንደይ ዋላ እቲ IOC ዝበሃል ናይ ኦሎምፒክስ ኮሚቲ ክሳዕ ክንደይ ንረብሓ ናይ ኣሜሪካን ብኣጀንዳ ናይ ኣሜሪካን ዝዝወር ምዃኑ እዚ ከዓ nothing surprising I mean ኩሉ ግዜ ብዙሕ ግዜ ዝረአ ተርእዮ እዩ እዚ ካብ ኣብ ከምዚ ኩነታት ናይ ፍቅርን ናይ ሰላምን ናይ ስፖርትማንሽፕን ክረአሉ ዝግባእ ውድድር ግን ናብ ፖለቲካ ከይዱ ሙሉ ብሙሉ ቻይናውያን ንኸይዕብልሉ ዝግበር ዘሎ ካላርስቲ from the country he really wanted to show the world that China can do this and he said he felt so looked down upon by the other athletes when he greeted them they ignored him they splashed water on his coach and that's why people are piling on comments to support him now if we show that scroll on Weibo there are a lot of comments just talking about how touched they are by these athletes by his performance. Okay, there you go. Yeah, I mean, he beat the world. So, ኣብ ቻይና 1.4 ቢልዮን ማለት እዩ ገለ ዓይነት ሪኣክሽን እዩ ዝፍጠር ዘሎ ቻይናውያን ኣሜሪካዊ ወይ ኤሮጳዊ ፈትዎም ፀሊኦም ኣይግድሶም እዩ ናቶም ሓደ ዓለምናዊ በይኖም ስለ ዘለዎም ኣቡ እዚ ሰብ እዚ ብጣዕሚ ከም ሓደ ኣይከን ናይ ቻይና ኣብነት this is so touching such a good young person when you do መንእሰያትካ ሓያላት ኮይኖም ሃገርካ ሓያልኸውን he dedicated it to the great motherland and some of it to tears ብሓቂ በዚ ሰብ እዚ ብዙሓት ቻይናውያን ከም ዝተዓወቱን ክብሪ ናይ ሃገሩን ክብሪ ናይ ባንዴሩን ድማ ብተደጋጋሚ ስለ ዘነፀረ ቻይናውያን are going crazy በዚ መንእሰይ እዚ እዚ ድሓን እቲ ናይ ዓወት እዩ ሕጂ ናብቲ ድራማ ክንከይድ ኢና ካልእ ግዜ እውን ንእሽተይ ኣምፅልኩም ነይረ Olympic controversy feared and foreseen.
punches as ferocious as the row. A bout that faced calls to be blocked, and in the end was abandoned after just 46 seconds. Italian Angela Carini could take no more, feeling unfairly overpowered by Iman Khalif. Why this attempt to offer consolation was rejected. እዚ ድማ ሓደ ካብቲ ዘገርም እዩ እዚ ትሪዎ ዘለኹም ኣልጀርያዊ እዩ ከም ጓሊ ተወሊዱ እዮም ዝብሉ ግን ኩሉ እቲ ክሮሞዞምስ ናቱ ድማ ኤክስ ዋይ ናይ ወዲ እዩ እዚ ፊዚካሊ ኩሉ ነገር ወዲ እዩ ግን ጓሊ ኻ እንታይ ማ ክንብለ ኢና ማለት ቀደምሲ ጻዕዳ ወይ ጸሊም ትብል ነርካ ሎሚ ከምኡ የለን ኩሉ ነገራት ሓዋዊስ እዩ ወድን ጓልን ድሕሪልካ ንስኻ ዓሌታዊ ወይ ከዓ መሰል ናይ ደቂ ሰባት ዘይትሕሉ ኢኻ ትበሃሎም እዩ ክንደይ ጀንደር ኣለዉ ክንደይ ፆታ ኣለዉ ክልተ ኣለዉ ትሕሪልካ እዮም ካብ ስራሕ እውን ክስጎግ ትኽእለሉ ኩነታት ኣሎ ኮመን ሰንስ ጠፊ እዩ ኣብዚ እዋን እዚ ስለዚ እዚኣ ጓል ጣልያናዊት ምስ ወዲ በፂሕዋ ኣብ ውሽጢ 40 ሰከንድ ክልተ ሰለስተ ምስ ሃረማ ቦክሲንግ ናይ ውሽጢ እዩ ኣባ ኸላ ኢዳ ኣውዲቓ እናበኸየት ካብቲ ውድድር ወፅያ ብዙሕ ዘረባ ፈጢሩ ለዚ እቲ ኦሎምፒክስ እንታይ ከም ዝብል ኣይጠፍኦን ወላ ሓንቲ መልሲ የለን እቲ ዘገርም ዝሕዝን ኩነታት ከ እዚ ኩሉ ናይ ደቂ ኣንስትዮ ኦርጋናይዜሽንስ ኣወዳት ከምዚኦም ደቂ ተባዕትዮ ከምዚኦም ዝገብሩ ደቂ ተባዕትዮ ከምዚኦም ዝብሉ ኣብዚ ጉዳይ እዚ ኣይዛረባን እየን ስለምንታይ ክፋል ናቱ ስለ ዝኾና ሰብ ንባዕለን እዚ ፆታ ምቕያር ዶ ገለ መለዶ ዝብል ቀዳሞ ዝደፍኡሉ ሰብ እዮም እዘን ደቂ ኣንስትዮ ቀንዲ ኣክቲቪስት ዝበሃላ ስእሊ ናይ ደቂ ተባዕትዮ ዳይ ዘለወን እምበር ንደቂ ኣንስትዮ ክሕግዛ እውን ብዙሕ ኣይትርአየኒ ኢኻ ማእስየን ክሕግዛ ዝፍትና ወድ ተባዕታይ ገለን ተገይሩ ወይ እውን ዝኾነ ጌጋ ተገይሩ ኩለን ኣንጻሩ ክኾና ዝምራ እዚኣ ሰብ እዚኣ እዚ ግን ከም ጓል ስለ ዝኾነ ብፍላይ እዚ ናይ ግብረ ሰዶም ነፆታ ምቕያር ገለ ቅድሚ ሕጂ እውን ኢለኩም ነይረ ኣብ ቲክቶክ ከይድኩም ሓደ ወዲ ዋላ ንኣብነት ኤርትራዊ ውሰድ ዋላ ሓበሻ ውሰድ ኢትዮጵያዊ ወሬቨር ፆታ ቀይሩ ጓል ተተቀይሩ ኣብ ሶሻል ሚድያ ክዛረብ ከሎ መን እየን ዘጣቅዓሉ ደቂ ኣንስትዮ ዊመን ደቂ ኣንስትዮ ተንቀንዲ ነዚ ግብረ ሰዶማውነት ዘጣቅዓን ዘሻድናን ዘለዋ እየን ክትብል ትኽእል ኢኻ ማለት ኣነ ከም ወዲ ክሪኦ ከለኹ ንሓደ ወዲ ግብረ ሰዶም ስለ ዝኾነ ከጣቅዓሉ ደይኮኑስ ኣይፀርፋይ ንእዶ ንዓይ ግን ወላ ሓንቲ ትርጉም ኣይበንን እዩ ሕማቕ እንተ ደይኮይኑ ፅቡቕካ ይስማዓንን እዩ ጓል ኣንስተይቲ ግብረ ሰዶም ኮይና ምስ ካልኦት ደቂ ኣንስትዮ ተርእያ ድማ ብፍፁም ወላ ሓንቲ ፍሉይ ነገር ኣይኮነን ኣይ ኣብዚ ኤሮጳ ስለ ዝነብር ግን ከጣቅዓላ ግን ብፍፁም ኣይከልኒ ዋይ ማለት ምስ ወዲ ስለ ደቀስካ ምስ ጓል ስለ ደቀስካ ተፍልነት ኣሎ ንነብስኻ ድሌትካ ግበራ ኣብ ዓዲ ምርጫ ናይ ነብስኻ ስለ ዘለካ ኣብ ካልኦት ሰባት ንኣጀንዳኻ ከተምፅእ ምፍታን ግን ፅቡቅ ኣይኮነን ስለዚ እዚ ሕጂ ኩሉ እቲ ዝገብርዎ ዝነበሩ ኣብ ገጾም ተፈንጂርዎም እቲ ኦሎምፒክስ እንታይ ከም ዝገብር ጠፊዎ ኣሎ ብኸመይ ነዚ ጉዳይ እዚ ክቕይሮ ክእል እንታይ ክገብር ክእል ዊ ዶንት ኖው ግን ንሕና እውን ልክዕ ከም ካልኦት ክንዕዘብን ክንፅበን ኢና እንደን ዊ አር ኪሪየስ ናበይ ገጾም ክወስድዎ እዮም ነዚ ጉዳይ እዚ ሕጂ ካብዚ ውፅኢ ኢለ ሓንቲ ኣገዳሲት ጉዳይ ክበኩም እየ ካብ ኦሎምፒክስ ወፂና ተመሳሳሊ ዳብል ስታንዳርድ ናይ ዓዲ እንግሊዝ ድማ ንርኢ ሕጂ Let's turn to Britain now. The country's ugly truth has been laid bare. All those years of multiculturalism, all those decades of preaching secularism, and it's all coming crashing down. We told you about the recent stabbing in Southport. 3 children were killed. So, ab ad Inglis, መቸም ዓዲ እንግሊዝ ኣብዚ እዋን እዚ ሓደ ካብቲ ብሕማቕ ጥራይ ዝጥቀስ ዓዲ እንድዩ ቀደም ሃገራት ዓረብ ብምለን ይገዝእዎን ነይሮም ንኣፍሪቃ ይገዝኡ ነይሮም ንህንዲ ይገዝኡ ነይሮም ነዚ ኩሉ ሰብ ይገዝኡን ይምዝምዙ ነይሮም እቶም ህዝቢ ድማ ክመሃሩ ድዮም ገለመለ ገዛእቶም ስለ ዝነበሩ ንዓዲ እንግሊዝ መፅኦም ኣብኡ ይነብሩ ኣለዉ ደቂ ዓዲ እዮም ክትብሎም ትኽእል ኢኻ ዓመታት ዝገበሩ እዮም ኣስላም ብዙሓት ኣለዎ ኣብቲ ዓዲ ፀለምቲ ብዙሓት ኣለዎ ኣብቲ ዓዲ ህንዳውያን መዓት ኣለዉ ፓኪስታን መዓት ኣለዉ ኣፍጋኒስታን መዓት ኣለዉ ኤቭሪባዲ ኢዝ ዴር ኦኬ ኣብቲ ዓዲ ሰሪሑ የበርክት ኣሎ ቅድሚ ሕጂ ንዓማይት ዓመታት ሰሪዕካዮን መዝሚዝካዮን ኢኻ መፅኡ ድማ ይነብር ኣሎ ሕጂ ፌር ኢኖፍ ማለት ማዕረ ይኮነን እንድዩ እቶም ኣብኡ መፅኦም ዘለዉ የገልግሉካ እዮም ዘለዉ እስኻ ግን ትሰርቕ ኢኻ ነርካ ፋይን ንሱ ንግደፎ እዘን ሰለስተ ቆልዑ ሓደ ሰብ ቀቲልዎን ኣሎ ክንሪኦ ኢና መን ምዃኑ ግን ኣገዳሲ ይኮነን እቶም እንግሊዛውያን ረዲኹምሎም ምክንያቱ ኩሉ ግዜ ምክንያት ስለ ዝደልዩ ኣብ ኩዕሶ እግሪ ጋንታ ዓዲ እንግሊዝ ምስ ተሰዓረት መን እዮም ፀርፉ ነቶም 4 ፀለምቲ ዝነበሩ ኣህባ እዮም ኣስዒሮምና እዮም ዝብሉ ፈረንሳ ተመሳሳሊ ኤቭሪዌር ይጎ እዞም ኩሎም ምዕቡላት ኢና ንሕና ማዕርነት ኣለና ዶ ተፃዋርነት ኣለና ዶ ብላብላ ዝብሉ ንዓለም ቀዳሞት ኣኽረርትን ተፃረፍትን ንሳቶም ምዃኖም መዓልታዊ ናይ ሕማቕ ነገር ቀዳሞት ኤግዛምፕል ይሰምዩ In a holiday club, 8 others were left injured. It was a truly horrible crime. But you know how some Britons responded to it? By attacking the Southport Mosque. They damaged the building, they torched police vehicles and assaulted police officers. Protests were also held in other parts of the country. In London, things got violent. Clashes broke out near Downing Street. Protesters threw flares and beer cans at the Prime Minister's residence. Some of them also had a slogan, "Stop the boats." It's a reference to migrants crossing the English Channel. A popular right-wing chant. Take a look. So, እንታይና ንርኢ ዘለና ኣብዚ ሓደ ካብቶም መራሕቶም ዋላ ኣብዚ ምልሲ ኢልና ንሪኦ
ولا حنت مني غيرو انتي فصيمو كينا خيترغاغص خلو تزغبر سب صليمي كنرينا بزعبوغنا يكونن already ጽልናይ እስላሞፎቢያ ይብሉ ወዚ ጽልናይ እስላምን ኣብ ልዕሊ እስላምን ዝግበር ዘሎ ኩነታት ካብ መጠን ላዕሊ let me be clear here ኣብዚ እንታይ ዝብል ዘረባሎ እስላም ከም ዝገይሮሞ ነቲ ዓዲ መሊኾሞ ነቲ ዓዲ ወሲዶሞ ሰሪሖም እዮም ወሲዶሞ ሰሪሖም እዮም ወሲዶሞ እስላም ኣብቲ ዓዲ ይነብሩለው ባህሎምን ክብሮምን ሓልዮም ኣለው ኣብዚ ሓንቲ ፍልይትላ ሓደ ሰባት ኣሎ ኣብዚ እትሪኦም ኢኻ እስላም እኮ ከምቲ ገለመለ ነው እስላም እኮ ኣብቲ ዓዲ መፂኦም ይነብሩለው ልክዕ ከምቲ ናብ ኣፍሪካ ዝስረቑ ዝነበሩ ተሰሪቆምን ይመዝመዙን ኣለው ነዳድዮምን ሃብቶምን ገለመልዮምን ዝምዝምዞ ዘሎ ኣሜሪካን ዓረብን እዮም ኣሜሪካን እንግሊዝን ካልኦት ኤሮፓን እዮም ስለዚ ልክዕ ከምቲ ካልእ ዝምዝመዝ ዘሎ ተመዝሚዞም እዮም some ድማ መፂኦም ምናልባት ሰሪሖም ትካላት ወኒኖም ነቲ ቢዝነስ ተቆፃፂሮሞ ነተን ክለባት ሒዞመን of course because they are intelligent ስለ ዝኾኑ ፀለምቲ እውን ከምኡ ክገብሩ እኳ ይዝግባእ ክቆፃፅርዎ ይዝግባእ ኣይከኣልናን ስለዚ ኣይከኣልና ንካልኦት ሰባት ክንነቅፍ የብልና ህንዳውያን እንዳይኮኑ ቀንዲ ተቆፃፂሮሞ ዘሎ ነቲ ዓዲ ህንዳውያንን ፓኪስታናውያን እንዳይኮኑ ነቲ ዝበዝሐ by the way ማዕረቲ ንጉስ ናይቲ ሃገር ዝወዳደር the richest family ዝበሃል ናይ ህንድ ፋሚሊ ኣብ እንግሊዝ ከባቢ 35 ቢልዮን ኔት ወርስ ዝትመን ስጥራ ዘይኮነ ግን እቲ 35 ብቁፅሪ ኣብ ሓደ ካምፓኒ ብርካ ሒዝካ ክኸውን ይኽእል ግን ሪል ስቴትን ገለመለን ሆቴላትን ገለ መዓት ቢዝነሳት ዘለዎ ዓብይ ኢምፓየር ዘሎ ህንዳውያን እዮም so ኣብ ልዕሊ እስላም ዝግበር ዘሎ ፍሉይ ነገር ንኣብነት ተሓርከ እዚ ኩሉ ሕጂ እስላም በእስላም ዝብሉ ዘለው መን ይፀዊዕዎም ነዚ ኩሉ ሎንደን ዘሎ ፕሮፐርቲስ በዓል ቀጠር ክገዝዎ ከሎ በዓል ኢማራት ክገዝዎ ከሎ እኮ ንዑ በጃኹም ኢንቨስት ግበሩልና ኢሎም ከዮም ዝልምንዎ ነይሮም ቅድምሎም ከምቲ ንሳቶም ከይዶም ሰሪቆም ኣይኮኖም እዚኦም ትያቶም ነዳድዮምን ሃብቶምን ሸይጦም መፂኦም ገዚኦም ኣፍሪካውን ድሕሪ ከምኡ ገይሮም ክትቆፃፀር ኣለካ ከምቲ ንሳቶም ዝቆፃፀሩካ ዝነበሩ ዓቕሚ እንተለካ ተቆፃፀር then ካብ ኩሉ ዕድል ስለ ዝተረፉ እቶም እንግሊዛውያን ስለ ዘይሰርሑ ኣብ ዓዶም የድለኩም ኣለዉ ምናት ኤግዛጅሬቲንግ ኦር ፅልእ ገለመለ የብለይ ኣነ ስዊሳዊ ኣሎ ብዛ ዓዲ ኦኬ ስዊሳውያን ኣለዉ ኣነ ካብ ኤርትራ መፅአ ቋንቋ ጀርመን ዘይክእል ዝነበርኩ ነቲ ዓዲ ዘይፈልጦ ዝነበርኩ ሕጎም ዘይፈልጦ ዝነበርኩ መፅአ ኣብዛ ዓዲ ዩኒቨርሲቲ ተማሂረ ቀዲመዮም ልዕልዮም ስራሕ ሒዘ ልዕልዮም ቢዝነሳት ተገይረ እንታይ ኢኻ ንዓይ ትፀላኒ ሕማቕ ስለ ዝኾንካ ቀዲመካ እምበር ማእስ ካባኻን ላዕሊ ኣድቫንቴጅ ስለ ዘለኒ ኮይኑ ሓደ ኤርትራዊ ካብ ከምየ ዝብል ኣነ ሓደ ኤርትራዊ ካብ ኤርትራ ተበጊሱ ኮለሊሉ ኣሜሪካ እትዩ ወይ ዓዲ እንግሊዝ እትዩ ነቲ ዕድላት ወሲድኒ ብባሕሪ መፅዩ ነቲ ዕድላት ኣግዲፍኒ ኢልካ ትበክቶ ኮይንካ እቲ እንግሊዛዊ ክሳዕ ክንደይ ሰነፍ ምዃኑ እዩ ዝነግረና هذا قانق خازي كل بحال خازي فلت عد خازي فلتي سرح كاز من تلاك منسو قدام حضر زقبر كاتوينو فمي نسخه اوريدي ميت كاز الله خاص لو زخون كاخا مغنيات مودادر تخا يكون مودادر تخا زي يكون تقديمك نت مودادر تخا اغروك تمشي شده يكون كاس نسخه حماق نسخه سنف نفسهم رياليتي تشيك قبر سلا زي دلي كل صقمهم ناب سدتنياتاتن ناب كالوتن كلاغبو سلامتاي بعال زتريوم زلهم نيل فراج زبالو كل شجر ناب سدتنيا سلا دي شغل. The stabbing happened on Monday. A mosque was targeted on Tuesday and protesters chanted stop the boats on Wednesday. I know what you're thinking. The knife man must have been a Muslim migrant. Except he wasn't. He is a 17-year-old born to Rwandan parents in Cardiff in the UK. So neither a migrant nor a Muslim. A 17-year-old boy from Banks has been charged with the murders of Bibi, Elsie. So تزغتله ود عصرت شوعته منسي اسلامي يكوني عربي يكوني مالتي تزغتله نتنقلو زغتله مالتي بزخا حماق يغيرو بتاع مغيغا يغيرو ግን بسنك حدا عمرو سعيت ወይ بزخونه يقول مغنيات سب سለ زغتله نبمولهم ኤርትራውያን ምጽራፍ ልክዕ ከምቲ እንግሊዛዊ ንኻልቅ ቀትል ከሎ ንኩሎም እንግሊዛውያን ዘይጽርፉ ኣብ ስደተኛታት ተኮይኑ ጽቡቅ ክትገብሮም ካለኻ ወዲ ዓዲ ካ ትቀየር ሕማቅ ክትገብር ካለኻ ድማ ስደተኛ ይሽምካ ቀደም ኣብ ስዊስ ከመዮም ዝብልቶም ኩዕሶ ተጻወትቲ ናይቲ ሃገር ኩዕሶ ጎል ክንትኸለና ስዊሳውያን ጎል ክንስሕት ካለና ድማ ኣልባንያውያን ወይ ካለ ዜግነት ካይዝ ቡኸም ገይሮም እዮም ጽርፉኻ ኣብ ጀርመን ከምኡ ኣብ እንግሊዝ ኣብ ፈረንሳይ ከምኡ ስለዚ ጽቡቅ ከተምጻለዎም ካለኻ ወዲ ዓዲ ሕማቅ ከተምጻለዎም ካለኻ ድማ ጓና ገይሮም እዮም ዝጽውዑኻ. And Alice 10 counts of attempted murder and possession of a bladed article following the tragic incident in Southport on Monday, the 29th of July. He appeared in court today. Normally his name would not be released to public because he is underage, 17 years old, but the judge made an exception in this case. So we can tell you the name of the knife man, Alex Ruda Kubana. He stabbed and killed 3 children in a holiday club. And what was Britain's first reaction? To blame Muslims. So እዚ ሰብ እዚ ካብ ሩዋንዳውያን ስድራ ቤታት ዝመፀ ወዲ 17 ዓመት እዩ ነዞም ቆልዑ ሓደጋ ዝወዳቐኒ ማለት እዩ እዚ ሕጂ እዚ ምስ ኣስላም ዘራኽብ የብሉ ምስ ዓረብ ዘራኽብ የብሉ ግን ኣብ ልብኻ ፅልእ እንተለካ ኮይኑ ምክንያት የድልየካን እዩ you always find the reason ባዕልኻ ኢኻ ምክንያት ትፈጥሮ
ናብ ስደተኛታትን ናብ ዓረብን ብፍላይ ናብ ዓረብ ናብዞም ኣስላም ዓረብ ዘይኮኑ ናብ ኣስላም ዘተኮረ ፅልኢ ስለ ዘሎ ኣብዚ እዋን እዚ ብፍላይ በዓል ዓዲ እንግሊዝ ነቲ ኩሉ ናይ ዓዲ እንግሊዝ ባዕሎም ዝፈጠርዎ ፀገም ስደተኛ ከም ዝፈጠሮ ገይሮም እዮም ዛረቡ ዘለዉ እንገስወት ኣይገብርዎን እዮም በርቶም ስደተኛታት እንተዝገጥፍዎም መሊሶም ኣብ ድኽነት ማእተው መሊሶም እየ ዝብለኩም ዘሎ ስደተኛታት ብዙሕ ባል እዮም ዝውስቑሉ ነቲ ዓዲ ልዕሊ ኦቨርታይም ሰዓታት ይሰርሑ ብዘይ ሕጊ ሰዓታት ስራሕ ይሰርሑ ኩሉ ዝሰሪሖም ድማ ታክስ ነቲ ሃገር እዮም ዝኸፍሉ ስለዚ ብዙሕ እቲ ስራሓት ስደተኛታት ዝሰርሕዎ ድማ ደቂ ዓዲ ይሰርሕዎን እዮም ኣብ ስዊዘርላንድ ከምኡ እዩ ኣብ ዓዲ እንግሊዝ ከምኡ እዩ ኣብ ፈረንሳ ከምኡ እዩ ኣብ ጀርመን ከምኡ እዩ ስደተኛታት ዝሰርሕዎ ከቢድን ዘይተመራፅን ስራሕ እዩ እንተኾነ ኩሉ ግዜ ውጥቀት ናትካ ምክንያት ስለትደልየሉ ምክንያት ክትደልየሉ ከለካ ድማ ተሓታትነት ዘይብሉ ምክንያት ማለት እዩ ንስደተኛታት ክትነቅፍ ከለካ ዝሓተካ ያለ ናብ ስዊስ ከምኡ እዩ ኤርትራውያን እዮም ዝብሉ ቀዳሞት ንኤርትራውያን ዝግደስ ስለዘየለ ዝኾነ ፀገም ተሎ ናብ ኤርትራውያን ተፀጉዑ ቡ ጌርካ ሓደ ኤርትራዊ ኣብ ዙሪክ ወይ ኣብ ጀኒቫ ኣብ ሰኺሩ ኣብ ትሬን ስቴሽን ተተረኺቡ ኤርትራውያን ሰነፋት እዮም ኢልካ ተውፅእ ማለት እዩ ሲምፕል ዛት ኣብ ጀርመን ኤርትራውያን 50 ዝኾኑ ባእሲ ገይሮም ገለንተ ገይሮም ሙሉኦም ኤርትራውያን ኣብ ዓለም ዘለዉ ከምኡ እዮም ኢልካ ሌብል ምግባር ትርኢ ማለት እዩ እዚ ከዓ ክሳዕ ክንደይ መን ይደንቁራ ኣብ ዓለም ንክትፈልጥ ይሕግዛት migrants. This is blatant Islamophobia. It's the definition of prejudice, and social media contributed to it. Many users spread lies about the attacker's identity. They claim that he was Muslim. They claim that he arrived on a boat in 2023. No evidence, no confirmation from the police, just casual hate mongering. And shame on these protesters too. You don't become Islamophobic overnight. Chances are you always were. This attack was just an opportunity to act on it, to attack and vandalize mosques. So these riots were not a sudden outburst. So حنت بزياك نقولكم زدلي هذا حن بعلمانيوم دتنا إسلام تسلي بعلمانيوم They reveal a deeper problem. I have some numbers for you. Let's look at the period from October to February. The UK recorded more than 2,000 anti-Muslim incidents, 2,000. The year before this number was 600. So this is a 235%. ኣብ ልዕሊ ኣስላም ዝግበር ዘሎ መጥቃዕቲ ረይዎ ፀረ ኣስላም መጥቃዕቲ ኣብ ፅርግያታትን ኣብ ገለን ዘጋጥም ዘሎ ካብ 600 ዝነበረ ናብ ኦክቶበር 22 ማለት እዩ ናብ 23 ካብ 600 ናብ 210 ሰባት ደይብሎ እዚ ኣንፃር ኣስላም ሃይማኖቶም ስለ ዝኾኑ እዚ መጥቃዕቲ ዝወርዶም ማለት እዩ ብዛዕባ እዚ ግን ትዛረብ የለን ምክንያቱ ነዚ ተዛሪብካ ዝግደሰልካ ሰብ ስለዘየለ እንታይ ዳ ንእስላም ክንዓልዮም ኣለና ክንሰጎም ኣለና ኣሃ ከምዚ ስኻ በዓልካ ሃይማኖትካ ገዲፍካ ፀረ ኣምላኽ እናኸትካ ንወዲ ናብ ጓል ክትቅይር ናፍቀትካ ከለካ ኩሉ ሸይጣናዊ ተግባር እናገበርካ ከለካ ኣስላም ሃይማኖቶም ተኽቢሮም ክብርታቶም ሓልዮም ተኸይዶም ደቆም ሃይማኖቶም ተውሪሶሞም ዒድ ክመፅእ ከሎ መፂኦም ተሰጊዶም ንስኻ ቤተክርስትያን ዘይትኸይድ ቤተክርስትያን ገዲፍካ ዘለካ መስጊድ ከይዶም ክፅልዩ ስለ ዝረኣዮም ስለም ዘይትቐንዕ ዘይትኸይድ ቤተክርስትያን ካደ ይትመልኦ ኣስላም ከይበዝሑካ ደለካ ዘይትወልድ ንስኻ ክርስቲያን ዘይወልድ እቶም ኤውሮጳያን ዘይወልዱ ኣይወልዱን እዮም እዚ እንታይ እዩ ሓሳዳ ሕስድና ጥራይ ዝብላነ ኣሲምፕል as that እስላም ሲ ነታ ናቶም ኣምላኽ ዝሃቦም ሕጊ ይኽተልዎ ኣለዉ ንእስላም ክወዳደሮም እየ ያገለመለ ትብል ተኮይንካ ኪድ ንስኻ ነቲ ሃይማኖትካ ዝብሎ ዘሎ ግበር ሃይማኖትካ እኮ ጥንሲ ነፅል ወይ ከዓ ጥንሲ ግደፋ ይበለካ ውለድ ብዛሕቲ ነዛ መሬት ምልኣያ ኢሉካ ክትገብራ ይዘለካ በቲ ሓሊፍካ ድማ ናይ ኤውሮጳያን ዝብለኩ ዘለኹ ነቲ ሃይማኖታት ትፀርፍ ቤተክርስትያናት ትዝንጥል ኩሉ ዓይነት ሸይጣናዊ ኣካይዳ ትኸይድ ካልኦት ግን ነዚ ናትካ ንነብስኻ ውሰዶ ንሕና ከምቲ ኣምላኽ ዝሃበና ዋላ ድኽነት ይሃልወና ዋላ ብሓንቲ ገዛ 2 3 4 5 6 7 ክንወልድ ኢና ክንባዛሕ ኢና ነዛ መሬት ድማ ክመልኣ ኢና እንድሕር ኢሎም ሕጊ ኣምላኾም ይፍፅሙ ኣለዉ ተደሊኻ ተኽብሮም ተደሊኻ ሕጊ ናይ ሃይማኖትካ ትኽትል ኣይኮነን ግን ኣንፃሮም ዘኽይድ ምክንያት የብልካ ባት ቱደይ እዚኣ ግን ንኤርትራውያን ሕጂ ክምለስ እንግሊዛውያን ድሌቶም ይግበራ ዓዶም እዩ ኖ ፕሮብለም ፅቡቕ ኣይኮነን ግን ኣብ ዓዶም እንታይ ክትብሎም ወይ ዝበሉካ ግበረሎም ወይ ድማ ዓዶም ግደፈሎም ስለ ዝኾነ እዞም እስላም ንብሎም ዘለና ባዕሎም እንግሊዛውያን እዮም መብዛሕትኦም እንግሊዛውያን እዮም ስደተኛታት የለውን እዮም ማለት ኣይኮነን ግን እስላም ሰዓትካ ደቂ ዓዲ ኣለዎ ብዝዋን እዚ ሓንቲ ግን ክንፈልጣ ዘለና ኤርትራውያን ብፍላይ ኤርትራውያን ዝብል ዘለኹ ንሕና 50-50 ኢና 50-50 እስላምን ክርስትያንን ኢና እዚ ኣብ ደገ ንሪኦ ዘለና ፖለቲካ ኣብ ውሽጣዊ ጉዳይናትና ክንእትዎ ከይንፅዕር ነታ ዘላ ከም ዘላ ራይዋ ኤውሮጳውያን ዘመትኩም ከይመስሎም ኣዝማትኩም ኣይኮኑን ኤውሮጳውያን እዮም ጠጊኻንላ ክርስትያን ስለ ዝኾንካ ተቐርቦም ከይመስለካ كيد عندهم مالت كجانين يليز بلكم زلوا مسحر عرب مسا مسحة سليم قدم نتي صعد عربي مزقدم مسوا يا حتلت لك صغير كا زي حوسونا عين السبات لو كريستياني لا نحكو أوروبيين دك حبوتاتنا من هاي كنا نعخا مزيوم كافين شحات أو يوم كحد خا جزيومه مزميزهم كسرق أم كان كده فلوس أجاي كده فل كان عها كم تنا عرب زجبرون كم يوم جيرهم كان عها نعرب بفلو يجزوا من البعض أب أفريقيا يجزت مجزاتي معناتنا عرب جيلاتات يجبروا من أفريقيا عين جيلاتات جيرهم ممر
ስለዚህ ክርስቲያን ስለ ዝኾንካ ሓደ ቁርኣን ናይ መሓመድ ንእስልምና ስለ ዝተኸተለ ሓደ ክርስቲያን ስለ ዝተኸተለ ሓውኻ ወዲ ዓድኻ ንሱ እዩ ሃይማኖት ናይ ኣምላኽ እዩ ንናትካ ከልወካ ክልቲኻ ድማ ብኣ ኣምላኽካ ከተኣምን ውድድር ናይ ኣምላኽካ ኣይንጠቀም ተዲኦም ኣለኹም ኣስላም እንተኾነ ኣብቲ ቁርኣን ናቶም ክርስቲያን መናብርትኹም እዮም ኣኽብርዎም እዩ ዝብል ኣብ ክርስቲያን ድማ ጽቡቕ ምዃንካ ብተግባርካ ርእዮም ካልኦት ሰባት ናብ ክርስቶስ ናብ ክርስትና ክመፁ ተኮይኖም ፍቅሪ መሃሮም ትሕትና ርእዮም ፍሉይ ሰብ ኩን ንስኻ እሞ ነቲ ተግባራትካ ብቃላትካ ዝወፅእ ብኣፍካ ትልፍልፎ ዘይኮነስ ነቲ ኣነባብራኻን ተግባርካን ርእዮም ናብ ክርስትና ናባይ ንክርስቶስ ክስዕቡን እዮም ዝብል ክርስትና ስለዚ እንታይ ማለት እዩ ክልቲኡ ሃይማኖታት ንሓድሕድና ክንፃወር ከም ዘለና እዩ ዝነግር ብዘየገድስቲ ፖለቲካ ኣብ ኤርትራውያን ክምለስ ከለና እቲ ፍቅርን ሓድነትን ከምቲ ቀደም ኣቦና ወልደ ማርያምን ሼክ ኢብራሂም ሱልጣንን ነቲ ኩሉ ሃይማኖታዊ ኩነታት ኣብ 50ታት እየ ዝብለኩም ኣብ 4ታት ሶሪ ብሓደ ስጋ ኣስላማይ ስጋ ናይ ክርስቲያን ኣይበልዕን እዩ ክርስቲያን ስጋ ናይ እስላም ኣይበልዕን ንዝበሃል እውን ንስለ ሓድነት ንስለ ብሓደ መንባር ኢሎም ዝገበርዎ ተቀደም ልቦና ናይ ኣቦታትና ወሪስና ተመሊስና ከም ተብሰውራውን ብሓደ ኮይኖም እዚ ነትን ከይበሉ ነቲ ሃይማኖት ክፈላለዮም ስለ ዝኽእል ኒውትራል ገዲፎሞ ኒውትራል ዘሊኻ በይንኻ ጸሊ በይንኻ ብልብኻ ጸሊ ብሓደ ግን ሓደ ዕላማ ኣለና ብሓደ ክንቅፅል ኢና ኢሎም ምክንያቱ እቲ ሃይማኖት ኩሉ ግዜ ፀበብቲ ርእሲ ዘለዉ ሰባት ንመፈላለዩ ስለ ዝጥቀሙሉ ከም ኣጀንዳ ገይሮም ኦርጋናይዜሽን ነፍሶም ብስልጣን ንክረኽቡ ኢሎም ከም መፈላለዩ ስለ ዝጥቀሙሉ እቶም ሻዕብያ እንታይ ወሲዶም ሃይማኖት ናይ ግልኻ እዩ ኣብ ሓባር ግን ንሕና ሓደ ዓይነት ዕላማ ኣለና ዕላማ ናይ ቅድሚት ብምባል ናቶም መንገዲ ክኽተሉ ወሲኖም ማለት እዩ ዕዊድዎም ድማ ሎሚ ድማ ንሕና ክንጥንቀቕ ክንክል ኣለና ካብዚ የማናን ፀጋምናን ዘሎ ኩነታት ተማሂርና ንቐፅል እዚኣ ናብ ኩልና እግረ መንገደይ ከም ልበዋ ክተቕሳ ስለ ዝደሊ ዝነበርኬ now let's go to the next topic which is another very important political issue. What do you make of the news coverage of this? Your viewers won't be shocked to hear this, Tucker, but the news media, the fake news media, are lying about the situation in Venezuela. Let me put it for you this way. Imagine if Hillary Clinton had refused to admit defeat after losing to President Trump in 2016 and banded together a group of 24 U.S. soldiers and attempted to take the White House by force. I don't think she'd be walking freely on the streets the way Juan Guaido is walking right now in Caracas. And I certainly think the news media would be calling it rightful to hear this, Tucker, but the news So እንታይ ዝበሃል ዘሎ ተወሳኺ ሓደ ኣዝዩ ናብ ዓበለ ዝመጽእ ዘሎ ኩነታት እዩ ጉዳይ ናይ ቬኔዙዌላ ተፈጥራዊ ሃብቲ ብዙሕ ዘለዋ ሃገር ኣሜሪካ ስርዓት ንምቕያር እትኽተሎ ዝነበረትን ክንደይ ግዜ ዘይሰለጣ ሕጂ ድማ ናይ መወዳእታ ዕድላ ክትጥቀም ትገብሮ ዘላ እያ እንታይ እዮም ዝብሉ ዘለው ቬኔዙዌላ ዝተገበረ ምርጫ ኮምፕሊትሊ እቲ ተሳዒሩ ዘሎ ዝበሃል ዘሎ ንሱ ይስዒሩ ትንሕና ንድግፎ ብድሕሪ መጋረጃ ኢሎን ማስክ ድማ ናይ ብሓቂ ዘሕፍር ኩነታት ማለት እዩ ኣብዚ ሃገሩ ከም ወዲ ሃገር ኮይኑ ነቶም ፀዓዱ ኣኽረርቲ ወይ ከዓ ነቶም ነዳዲ እናደለዩ ዝወሩ ንዖም ንምሕጓስ ኢሉ ኣንጻርቲ መራሒ ናይታ ቬኔዙዌላ ህዝቢ እቲ ሃገር መሪፅዎ ዘሎ ኣንጻሩ ብትዊተር ናቱ ገይሩ መዓልታዊ ፖስት ክገብር ውዕል ኣሎ ሓደ ክንደይ ግዜ ፖስት ገይሩ ኣሎ እንታይ ዝበሃል ዘሎ እንታይ ግን ትብላ ኣላ እዚኣ ተሓቂ ንምዝራብ ግን ኢላቶ ኣብ ቬኔዙዌላ እቲ ኣሜሪካ ተዓዊቱ ትብሎ ዘላ تعويت حجي كم زب بميديا بسيانين ويكا بقلملت راكي يمسلكم من قصة أمريكا ما قلت صوتي الله سمعوها. Our patience and that of the international community is running out. It's running out. I'm waiting for the Venezuelan electoral authorities to come clean and release the full detailed data on this election so that everyone can see the results. The White House has also been clear that it does not trust the results, despite, well, the people's choice. Essentially, Washington likes to cherry pick who should govern a country. Preferably, it should be its favorites. In the case of Venezuela, that would be the opposition leaders. Maria Corina Machado. So that three was a lochum mulu Israel masikhun wuraruuna ትብል ዝነበረት ምስ ኣሜሪካ ባዕሎም ጎስጉሶም ዝገበርዋ እዚኣ ክትዕወት እዮም ዝደልይዋ ዘለዉ እዚኣ ነታናታ ፓርትን ክዕወቱ እዮም ዝደልይዎም ዘለዉ ኣሜሪካ እንተኾነ እቲ ህዝቢ ኣይደለዮን ኣብ ከተማታት ብኣሽሓት ወፅዩ ንሕና ኒኮላስ ማዱሮ ኢና ንደሊ ብምባል ገሊፁ ቭላድሚር ፑቲን ኢሚዲየት እዚ ንብለኩም ዘለና ዓለም ክሳዕ ክንደይ ተቐየር ከም ዘላ ቭላድሚር ፑቲን ነዛ ቪድዮ እናቐረብኩ ከለኹ ቅድሚ ሕደ ሰዓታት ፍሉይ ዕድመ ንማዱሮ ከም ዝገበረሉን እንኳ ሓጎሰካ ናብ ስልጣን ከም ዝበሎን ንሞስኮ ንፅቡቕ ሽርክነትን ንዕምቆት ዘለዎ ሽርክነት ንምግባርን ድማ ናይ ክብሪ ዕድመ ከም ዝገብረሉ ገሊፁ ኣሎ እንታይ ማለት እዩ ኣሜሪካ ክንዲ ዘለኺ ይበሊ ንሕና ክንከላኸል ኣለና ንቬኔዙዌላ ኣብ ጎና ኣለና ቁጠባዊ ሽርክነትና ድማ ክንዕብዮ ኢና ኣብ ብሪክስ ክንእትዎም ኢና ልክዕ ከምቲ ንቤላሩስ ኣብ ብሪክስ ዘተናዮም ነዚኦም ኣብ ኤስኢኦ ኣብቲ ሻንጋይ ኮርፖሬሽን ዘተናዮ ሕጂ ድማ ብሪክስ ክንእትዎም ንኽእል ንቬኔዙዌላ ድማ ኣብ ብሪክስ እቲና ቁጠባ ከም ዝድይብ እቲ እገዳናትኩም ከም ዘይሰርሕ ክንገብራ ኢና እዮም ዝብልዎ ዘለዉ things are becoming extremely interesting ኣብዚ ሕጂ እዋን ስለምንታይ ኣሜሪካን ራሽያን ቻይናን ኣብ ምትፍናን ስለ ዘለዋ ሓንቲ ሃገር ቬኔዙዌላ is real example ልክዕ ከምዚ ናይ ጂኦፖለቲክስ
ኤግዛምፕል ወይ ከአብነት ኮይና ዘላ ሃገር እያ ስለምንታይ ቬኔዙዌላ ኣብ መንጎ ክልተ ሓያላት ተቐርቂራ ኣላ ኣሜሪካ ኩሉ ዝከኣለ ገዳጌሮምላ ሕጂ ስምዑዎ እንታይ ከም ዝገበሩ And Edmundo Gonzalez. What's interesting is that the president of the Venezuelan National Assembly has called on the prosecutor's office to put both of them in prison for attempting to feed into a civil war in the country. It's clear as day. The U.S. simply does not like a foreign government that goes against their will. Not only are they now denying the polls results in Venezuela, but they've also been very vocal about their support to the opposition. Multiple exit polls and quick counts showed the opposition winning by more than 30%. Edmundo Gonzalez won with the largest landslide in Venezuela. እዞም ኩሎም ፖለቲከኛታት ናይ ኣሜሪካ ብዛዕባ ምርጫ ዘይሃገሮም እዮም ዛረብ ዘለዉ ኣይገርመኩምን ቬኔዙዌላ ዋላ እቲ ምርጫ ይሰርቕ ሃገሮም ኣይኮነን ስለምንታይ ሓደ ናይ ዩኤን ቻርተር ዝዓበየ ቻርተር እንታይ ዝብል ናን ኢንተርፊረንስ ኣብ ጉዳይ ናይ ካልኦት ኢትካ ዘይምእታው ዝብል ሕጊ ኣሎ ኣብቲ ናይ ዩኤን ቻርተር ሓደ ካብቶም ኣገደስቲ ፒላርስ ወይ ከዓ መትከላት ናይ ሕቡራት መንግስታት ዓለምና ወይ ከዓ ዩኤን ማለት እዩ ኣብ ናይ ካልኦት ሃገራት ኢትካ ዘይምእታው ጣልቃ ዘይምእታው ውሽጣዊ ብትትታው ዘይምግባር ቬኔዙዌላ ጽቡቕ ይኹን ሕማቕ ይኹን ንህዝቢ ቬኔዙዌላ ይክግበር ዝኽእል ንማዱሮ ይደለይውን ባዕሎም ይኣልይዎ ኣሜሪካ ግን ከምኡ ይኮነት ኣብ ውሽጣዊ ጉዳይ ናታ ሓንቲ መሰቸ ሰዲድካ ካሊእ ዝግበር ኣብ ናይ ካልኦት ሃገራት ግን ሰኔተርሳቶምን ፖለቲከኛታቶምን ኣክቲቪስትስ ናቶምን ከም ሕሱም ኣብ ፖለቲካ ናይ ካልኦት ሃገራት ልክዕ ከምታ ኣብ ናይ ኤርትራ ንሪኦ ዝነበርና ዘለናን ተመሳሳሊ ድማ ንርኢ ኣለና ኣብዚ ግን ብርሱን ምክንያቱ ነዳዲ ኣብ ቀረባ ዘለዎም መዓት ሃብቲ ዘለዎም ነቲ ሃብቲ ይረኣዮም ስለ ዘለዎን የንባሃቑ ስለ ዘለዎም Venezuelan history. This landslide win comes despite the regime's efforts that barred the vast majority of the 8 million Venezuelan exiles from voting. The real electoral numbers were numbers. Country sanctions deliberately put to crash the እቲ ኢኮኖሚ ናይ ቬኔዙዌላ ድማ ቀደም በትናቶም እገዳን በትናቶም ሲስተምን ዝተሃሰበ ምዃኑ እዚ ከምዚ ከጋጥመካ ከሎ ራሻ ሓድሽ መፍትሒ ምፅኣ ኣላ ቅድሚኡ ግን እስከ ነግራ መንገድኹም ካልኦት እውን ክትመሃርሉ ትኽእሉ እዚ እስከ ራእይዎ Bye. I'm a little trans girl, small and cute. ናይ ሎሚ ኣወዳት ኣብ ኤውሮጳን ኣብ ኣሜሪካን ዘሎ ኩነታት ራእይዎ ነዚ ይመስል እዚ ጥራይ ግን ኣይኮነን ደሰክሕ ቪድዮታት ዝረኣኽዎ እዩ እዚ ሕጂ ራእይዎ ከይትስንብድግል ዘገርም ኢና በፂሕና ዘለና ክልተ ከልቢ ዘለዎ ሰብ ትሪእዎ ኣለኹም ተማኽላባት ፅቡቅ ጌርኩም ራእይዎም እስከ እንታይ ይመስሉ እወ ኣይተጋገኹምን ሰባት እዮም ከልቢ ራእይዎም ሕጂ ክረኽቦም እዩ ከልቢ ክስንብድ እዩ ምስ ረኣዮም ትሪእዎም ኣለኹም ሰባት እዮም ናብ ከልቢ ተቐይሮም እዚ ድማ ኣካል ናይዚ ሕጂ ንሪኦ ዘለና ኢና ከም ከልቢ ዝቕየሩ ናብ እንስሳታት ዝቕየሩ ማለት ከምዚ ናይ ክዳን ናይ ከልቢ ገይሮም ልክዕ ከም ከልቢ ብፅርግያ እቲ ሰብ ድማ ሒዝዎም ይኸይድ ኣሎ ማለት እዩ እዚ ሰብ እዩ ክሳዕ ክንደይ ጥፍሽና ኣጋጢሙ ከም ዘላ ኣብዚ ምዕራባዊ ዓለም ንኽርዳእና ኢለ ዘምፃኽዎ እየ ካብዚ ይሰውረና ጥራይካ ትብል ወላ ሓንቲ ክትብሎ ትኽእል የለን Businesses are facing foreign payment difficulties from Western sanctions. Russia legalized cryptos for payments to work around sanctions. On Tuesday, Russia passed a crypto bill. This is in addition to other bills that will regulate cryptocurrency mining. Under the legislation, cryptos will be regulated in the same way as foreign currency in Russia. The laws are scheduled to come into effect on September 1st. This action signifies... So, Russia, Vladimir Putin, ነቲ ዘለዎም ናይ እገዳ ፀቕጥን ተፅዕኖን ካብኡ ንምውፃእ እንታይ ኣታታትዮም ኣለዉ ክሪፕቶ ከረንሲ በዓል ቢትኮይን ካልኦት ክሪፕቶ እዚ ኻ እንታይ እዩ ክሪፕቶ መንግስቲ ስለ ዘይቋፀሮ ትራንዛክሽንስ ናትካ ካብ ሓደ ነገር ናብ ካልእ ነገር ክትገብር ከለኻ ኣይ ሪሊ it would be very interesting ኤርትራ ኣብዚ ጉዳይ እዚ እውን ኢንቨስቲጌት ክገብሮ ብዙሕ ነገራት ኣሎ እዚ ነገራት ክንጥቀበሉ ዘለና ኤርትራ ምክንያቱ ክሪፕቶ ማለት it's a very very delicate ሓድሽ ዲጂታል ኣሰት ስለ ዝኾነ ንትራንዛክሽንስ ካብ መንግስቲ ወፃኢ ብዙሕ ግዜ ክትጥቀመሉ ትኽእል ኢኻ ብፍላይ ንእሽተይ ሃገር ከም ኤርትራ እንድሕር ኮንካ ከይተፈለጥካ እውን ብዙሕ ነገራት ከተሳልጥ ትኽእል ኢኻ ብመንገዲ ክሪፕቶ I wish ሓንቲ ቲም ኣብቲ ሚኒስትር ፋይናንስ ናይ ኤርትራ ወይ እውን ኣብቲ ናይ ትሬጀሪ ድዩ ገለመለ ነዚ ዴዲኬትድ ኮይና ትሰርሓሉ ትህሉ ተስፋ ይገብር ኣይነው ሻዕብያ ቀለልቲ ከም ዘይኮኑ ዳ ቨሪ ቨሪ ፎርወርድ ሉኪን ነገራት ኣይኮነን ሎሚ ኣብ ሳሕል ከለዉ እዮም ከመይ ጌርካ ተሽክዕ ንሲስተማት ዝፈልጡ ነይሮም ናይ ሆፕ ነዚ ነገራት ዝክጥቀምሉ ምክንያቱ ራሻ ኦፊሻሊ ሌጋላይዝ ገይራቶላ እዚ ኻ እንታይ እዩ ዝኾነ ይኹን ዓለም ንኸይቋፀሮም ምክንያቱ ፀቕጢ ናይቲ እገዳ እውን ሽግር ስለ ዝፈጥረሉ ነቲ ቢዝነስስ ክሪፕቶ ሌጋላይዝ ገይሮም ኣለዉ እዚ ኻ እንታይ ማለት እዩ ኣብ ክሪፕቶ ኢንቨስት ትገብር ዘለኻ ክሳዕ ክንደይ እቲ ውድድር ናይ ኣሜሪካን ራሻን ቻይናን ነቲ ክሪፕቶ ንላዕሊ ክኸይድ ሎሚ ጥራይ ሓደ ሪፖርት ወፂኡ ነይሩ ሓደ ዓብይ ኣሰት ማኔጀር ሓደ ቢትኮይን ምናልባት ክሳብ 2.9 ሚልዮን ክበፅሕ ኸሊሉ ገምጋም ሂቡ ቫይራል ኮይኑ ኣሎ ትናቱ ገምጋም ራይት ናው ነዚ ቪድዮ ክገብር ከለኹ 65,000 ኣላ ኣብ መንጎ 70,000 ኮለል ትብል ኣላ ምክንያቱ ኣሜሪካን
ጀርመንን ካልኦት ሃገራትን ዝነበሮም ክሪፕቶ እናሸጡ ነቲ ዕዳጋ የበላሽዎ ስለ ዘለዉ ነቲ ካብ ብገበነኛታትን ገለን ዝሓዝዎ ንዑ ናብቲ ዕዳጋ ብእኩብ እናሸጡ ነቲ ዕዳጋ ይርብሽዎ ኣለዉ ባት at the end of the day ኩላቶም ቶም heavy weights ገንዘብ ዘለዎም ነተን ክሪፕቶ ምስ መፃ በጎ ኣቢሎም ይገዝዎን ኣለዉ ሓደ መዓልቲ ንእሽተይ ክፋል ቢትኮይን ተለካ ወይ ክሪፕቶ ብሓፈሻ ኣብተን ዓበይቲ ክሪፕቶ ኮይንስ ተለካ you will be happy ግን ፈሊጥካ ሰብዒልካ ተደጌርካዮ ትርጉም ዘይብሉ ጉዕዞን ክሳራን ከስእመልካ ምዃኑ እዩ now let's go to Nigeria then ናብቲ ዞባና ክመፅእ ይሽው came out in mass. The government cannot be enjoying on our behalf. They are buying private jets and people are staying under the bridge. If the vice president says that those protesting for their rights... So ናይጀሪያውያን ልክ ከም ኬንያ ከም ድማ ከም ኡጋንዳ ኣብ ጽርግያታት ወፅዮም ሰላማዊ ሰልፊ ወላት መንግስቲ ብኩሉ መንገዲ ጠጠው ከብሎም ብኩሉ መንገዲ እንተፈተኖም ፈሺሉ ተሪፉ ምክንያቱ ጠጠው ከብሎም ኣይከኣለን ኣብ ጎደናታት ወፅዮም ድማ ሰላማዊ ሰልፊ ገብርሎ ዝኻ ልክ እቲ IMF ዝተኸተሎ ቅድሚ ዓመት ነተሃገር ንሕና ክንሕግዘኩም ኢና ዕዳጋ ናይቲ ባቴራ ናፃ ግደፎ ኢልዎም $1 ብ400 ትሽረፍ ዝነበረት ሎሚ 1400 ክሳብ 1500 በፂሓላ 1500 ኒያራ ማለት እዩ ስለዚ መናብሮ ልዕሊ ዓቕሙ ኮይኑዎ ህዝቢ እቲ መንግስቲ ድማ መራሕቲ ናቱ ፖለቲከኛታት ናቱ ብፕራይቬት ጀት ዝኸዱን ኣብ ፍሉይ ቪላታት ዝነብሩን ብብልሽውና ኣብ ዓለም ዝተፈልጡ ሃገራት እዮም ስለዚ ከምዚ ምስ ኮነ ህዝቢ እንታይ ይገብር አንጻርካ ይትንስእ መራሒኻ ኣብነት ተዘይኮይኑ ህይወቱን ህይወትካ ናይ ሰማይ ምድርን ፍልልይ እንተለዎ ኮይኑ ሓደ መዓልቲ ህዝቢ ተላዒሉ ክግምጥሎ ምዃኑ ክትፈልጥ ኣለካ ወላ ሱዳን እውን ተመሳሳሊ ያጋጢሞም እቲ ሃብቲ ኣብ ኢድ ውሑዳት ስለዝተረፈ መንግስቲ እውን ክቋፀሮ ስለዘይከኣለ ምክንያቱ መንግስቲ ንባዕሉ በቲ ሃብታማት ዝተገዝአ ስለዝነበረ እዚ ሎሚ ንሪኦ ዘለና ሱዳን ፋሕፋሕ ዝኣተወ ሃገር ንርኢ ኣለና ኣብ ካልእ ዓለማት እውን ተመሳሳሊ እዩ እቲ ጋፕ ኣብ መንጎ ዘለዎምን ዘይብሎምን ንሰማይ እንተደይቡ እቲ ኢምፓየር እቲ ንግስነት እቲ ሃገር ከም ዝፈሽል እዚ ንቡር ነገር እዩ ወላ ኣሜሪካ እውን ተዛዕብየ ስቃቶም እዩ ኣብ መንጎቶም ሃብታማትን ተኸታትን ዘሎ ጋፕ ናይ ሰማይ ምድርን ኮይኑ ኣሎ ስለዚ it's a matter of time at some point the system today ተቀይሩ they will break it for their life for their survival idiots then the vice president are idiots እንታይ ኢሎም ገይሮም ኣሎ ናይ ጥሜት ፕሮቴስት ሰብ ጥሜት ስለዝተወደየ መናብሮ ስለዝኸበሮ እዚኣቶም ድማ ነገራት ሸለሎም ዝሓልፊ ኮኑ ምክንያቱ ኣዝዩ ብዙሕ መንእሰይ ኣብ ፅርግያ ዝውዕል ዘለዎም እዮም ኣዝዩ ብዙሕ መንእሰይ ተርዲኦም ኣለዎም ሸغلة አልቦነት ክባል ከሎ ናብ ኢትዮጵያ ተኸይትኩም ሪኹም ኣለዎም ጎደናታት ብሰብ ዝመልአ እዩ ስለዚ ንእሽተይ ዕድል ተረኺቡ ነቲ ገለ ብትክክል ነቲ ዘሎ ኩነታት ክጥቀም መሰሉ ንክገልፅ ደገ ክወፅእ ከሎ እቲ ኩሉ ሰራቂ ድማ ዕግርግር ክፍጠር ከሎ ናይ እንጌሩ ግዜ ስለ ዝኾነ ጠጠው ክብለሉ ይደልን እዩ ንዑ ተጠቂሙ ድማ ክዘምትን ክሃርምን ክሰርቕን ከሎ ይረአ ማለት እዩ ዝኻ ነቲ ሃገር ዓብ ስጋት እዩ ዝኸውን ባት ከም ዘለዎ ኢና ንሪኦ ማለት ዝብሉ ዘሎ ጠሚና ጥሜት ተወዲና እዮም ዝብሉ ዘሎ መናብሮ ስለ ዝኸበረ ኢትዮጵያ ድማ ናብዚ ገፅያ ትኸይድ ዘላ ይበሃል So ካብ ናይጀሪያ እዚ ይመስል ጉዳይ ናይ ኬንያ ከም ኢልዩ ኣብ ሶምን ሓደ ግዜ ክልተ ግዜ ሩቶ ማስትጎና በሉ ሰላማዊ ሰልፊ ይገብርለው እቲ ኩነታት ድማ በዚ ይቕፅል ኣሎ ካብዚ ከይወፃና ጉዳይ ናይ ኢትዮጵያ ሕጂ ብጣዕሚ ኣገራምን ኣዛራብን ኮይኑ ዘሎ ኣባ ኣሕመድ ድማ ኣብ ፀቕጢ ስለ ዘሎ ክልተ ዝተፈላለያ መደረታት ኣስሚዑ ኣሎ እዘን መደረታት እዚኣተን ናበይ ክኸዳ ዝኽእላየን ሓደ መጀመርያ እቲ ቁጠባ ናይቲ ሃገር ከመይ ከም ዘሎ ንስማዕ ኣብዚ ሓደ ሪፖርት ኣሎ ከፋፋዮች በሲሚንቶና ብረት ላይ ነጋዴዎችና አከፋፋዮች በሲሚንቶና ብረት ላይ ባደረጉት ከፍተኛ የዋጋ ጭማሪ በአዲስ አበባና ሸገር ከተሞች አብዛኞቹ የግንባታ ስራዎች መስተጓጎላቸውን ዋዜማ ተረድታለች። በርካታ ግንባታዎች የቆሙት ነጋዴዎችና አከፋፋዮች መንግስት በገበያ የሚመራ የውጭ ምንዛሬ ፖሊሲ መከተል ከጀመረ በኋላ ቀደም ሲል ባስገቡት ሲሚንቶና ብረት ላይ የተጋነነ ጭማሪ በማድረጋቸውና ምርቱን በመደበቃቸው እንደሆነ ታውቋል። ባለፈው ሳምንት በ1550 ብር ይሸጥ የነበረ አንድ ኩንታል ሲሚንቶ በአሁኑ ወቅት 2200 ብር እየተሸጠ መሆኑን በህንጻ ግንባታ ላይ የተሰማሩ ግለሰቦች ለዋዜማ ተናግረዋል። 570 ብር ይሸጥ የነበረው 12 ሜትር ፌሮ ብረትም እንታይ ዝረአ ዘሎ እዚ ኣብ ህንጻ ጥራይ ኣብ ኩሉ ከይመስለኩም ብሰንኪቲ ሓድሽ ኣታታትዮም ዘለው ሓድሽ ኣታታትዮም ዘለው መጀመርያ ንሽተይ ኣፕዴት ክበኩም እቲ ኮመርሻል ባንክ ናይ ኢትዮጵያ ኮት ሓበሬታ መውፃእ ጠጠው ኣቢልዎ እንድዩ ግን I'm going to give you an information latest ዘሎ so ኣብዚ ከም ትሪእዎ ዘለኹም መጀመርያ ክጅምሩ ከለዉ እንታይ ኣጋጢሙ ነይሩ እታ መጀመርያ ክጅምሩ ከለዉ እቲ ኩነታት እዚ ዕለት ክንደይ እዚ ዕለት ክልተ
ዕለት ክልተ ክንደይ በፂሑ ኣሎ ኦፊሻል ተሓቢሩ ዘሎ ማለት እዩ ዕለት ክልተ ኦገስት ማለት እዩ ሰዓት እኳ ይገበሩሉን ኦኬ ሰዓት አይገበሩሉን ኣለዉ ናይ ዕለት ክልተ ኣቐዲሞም ዘውፅዎ እዩ 83 ብ74 ዝጀመረ ኣብ ውሽጢ 2-3 መዓልቲ ካብ 74 ናብ 83 ብር ደይብሉ $1 ማለት እዩ ተኻል ባጤራ ድማ ከምኡ ኣብዚ ማለት ዕለት 31 80 ነይሩ እናቐፀልና እንድሕር ኸይድና ክንሪኦ ኢና ሕጂ ሎሚ ድማ መሊሱ ፕላመት ከም ዝገበረን ንታሕቲ ወሪዶ ከም ዘሎን ዝገልፅ ሓበሬታ ናቶም ሓበሬታ ወፂኡ ነይሩ ረይዎ ዕለት 31 ክንደይ ከም ዝነበረ 77 ከም ዝነበረ ዕለት 37 ንግሆ 77 ከም ዝነበረ ኢትዮጵያ ዲቫሉዌሽን ዲቫሉዌት አደረገች ገንዘቧ የሚለው ስህተት ነው። እኛ ዲቫሉዌት አላደረግንም፣ ዩኒፋይ ነው ያደረግነው። ሁለት ኣብ እንታይ ዝብል ዘሎ ንሕና ነቲ ብር ናትና ወይ ነቲ ባጤራ ዲቫሉዌት ጌራቶ ዝብል ዘሎ ኣይገበርናን ውፅእ ሓሶት እኮ እዩ እንታይ ዝብል ዘሎ ንሕና ዝገበርና ዩኒፋይ ኢና ጌርና ቃላት ናይ እንግሊሽ ተጠቂሙ ዩኒፋይ ማለት ምስቲ ፀሊም ዕዳጋ ዘሎ ዝነበረቲ ምስቲ ፀሊም ዕዳጋ ዝነበረ ምስኡ ሓደ ንክንገብሮ ኢና ነቀራርቦ ዘለና ኢሉ ተመሳሳሊ ግን እንታይ ኢሉ ናይ መወዳእታ ዘረባ ዝበላ እንታይ ዝብል መግለፂ ውፅእ ኢሎ ነቲ ፀሊም ዕዳጋ ከነጥፎ ክንክል ኣለና እዚ ሸርፊ ክንቋፀሮ ተኮይንና ስለዚ በለ መሊሱ እቲ ብር ከም ቆልቆል ተላዕዩ ማለት እዩ ምክንያቱ ሰባት ይፈልጡ እዮም ብሓይሊ ከምቲ ቀደም ዝነበሩ ኣብ ኢዱ ከሎ ክገብሮ ይኽእል ሕጂ ግን ኣብ ማርኬት ፈኒኻዮ ብምፍርራህ ክትገብር ተኮይንካ ሰብ መሊሱ ዶላር ገበያዎች ነበሩ አንዱ 100 አንዱ 50 ሲራራቁ አደጋው ስለበዛብን ዩኒፋይ ይሁኑ ነው ያልነው። ዲቫሉዌሽን ሳይሆን ዩኒፊኬሽን ነው። ሁለተኛው ነገር ግን ኢትዮጵያ ውስጥ ከነዳጅና ከማዳበሪያ ውጪ በብላክ ማርኬት የማይሰራ ምን ነገር አለ? ልብስን ጨምሮ። ለመሆኑ ባንኮች የባንክ ፕሬዝዳንቶች እዚህ ያላችሁ የፕራይቬት ባንኮች በብላክ ማርኬት አይዘረዝሩም ብር? ኮሚሽን አይቀበሉም? ኒፖቲዝም የለም? በገበያ ነው የሚሰራው? እንደዛ ነው ስራው? እዚ ስእልታት እዚ ዝወፅእ ዘሎ ዳርጋ ብዙሓት እቲ IMF ዝበሃል ሓደ ስቲቭ ሃንኬ ዝበሃል እንታይ ዝብል ፖስት ገይሩ ነይሩ IMF ሓደ ፕሮፌሰር ናይ ሃርቫርድ ፕሮፌሰር ሮበርት ባሮ ዝበሃል እንታይ ኢሉ ተዛሪቡ ይብል ኣሎ the IMF doesn't put out fires it starts them IMF ሓዊ የጥፍእን እዩ ሽግር ናይ ሃገር የጥፍእን እንታይ ዳ ሽግር እዩ ዝጅምር ሽግር ከምዚ ሓዊ ከም ትቃፀል ዝጅምር እምበር ነቲ ክርቢ ዝውልዕ እምበር ላምባ ወይ ነቲ ሓዊ ዘጥፍእ ማይ ዘፍስስ ኣይኮነን እዩ ዝብሎ ዘሎ IMF ማለት ድማ ልክዕ ከምቲ ናይ ናይጀርያ ከምኡ ድማ ኬንያ ኮይናቱ ዘላ ንኢትዮጵያ ላምባ ይቐስቀሳላ ከም ዘሎን እዛ ስእሊ እዚኣ ድማ ኣብ ኤክስ ትዘውር ዘላ እያ ብተደጋጋሚ ከምኡ ድማ ዋላቶም በዓል ደገፍቲ ናይ ትግራይ ናይ ኢትዮጵያን ዝነበሩ ፀረ ኤርትራ ማርቲን ፕላወት ንበዓሉ IMF ንኢትዮጵያ ኣብ ሽግር ክእትዋቶ ዘይኮይኑ ከድሕና ኣይኮነን ክብል እዩ ተራእዩ ዘሎ ስለዚ ኤቭሪባዲ ዳርጋ ዝበዝሑ ሰባት ብፍላይ ናይ IMF ኬስ ኣቢ ኣሕመድ ንባዕሉ ተኣሚኑ ኣሎ እቲ ኩነታት ክሰርሕ ከም ዘይክእል ባዕሉ ተረዲይዎ ኣሎ ኣብዚኣ ዝተዛረባ እስከስምዕዋ ነታ ኩነታት ፅቡቅ ጌር ገሊፅዋ ኣሎ ኣብዚ እውን ኣብ ካልእ ነቲ ናይ IMF ብዝተፈላለየ መንገዲ እዮም ዝገልፅዎ ዘሎ ትረዎ ዘናደ ስእሊ እዚኣ እውን ከም ትሪእዋ ዘለኹም IMF ንዝተቆርፀ ትግርካ መኸዲ ኮነ ዝወሰድካ ነታ ካልኣይ ትግርካ ይድወስደካ ኢሎም እውን ኣውፅኦም ነይሮም አምስተኛው ክሪቲካል ፋውንዴሽን ሰላምና መረጋጋት ነው። ኢትዮጵያ ውስጥ ሰላምና መረጋጋት ካልመጣ ኢንቨስትመንት አይመጣም። የቱሪስት ኢንፍሎ በምንፈልገው ልክ አያድግም። እኛም ተንቀሳቅሰን መነገድ መማር እንቸገራለን። ሰላምና መረጋጋት የግድ ነው ያስፈልጋል በሚል ባለፉት This is a very good point. ኣብዚ ዝብሎ ዘሎ ትክክል እዩ ቅድሚ እዚ ናይ ማክሮ ኢኮኖሚክ ቼንጅ ወይ ከዓ ንቁጠባ ናይ ሸርፍዲ ናይ ገለመለ ቀዳማይ ዘድልዮም ርግኣት እዩ ርግኣት ኣብ ኢትዮጵያ ሰላምን ርግኣትን ኣብ ኢትዮጵያ መሰረት ናይ ቁጠባ ናይ ኢንቨስትመንት እዩ ኣብ ሓዊ ትቃፅል ዘላ ሃገር ተፀሊልካ እንተዘይኮይንኩ ገንዘብካ ሒዝካ ይትኸይድን ኢኻ ኣብ ሓዊ እናተቃፀለት ከለና ኣብነት ግን ናይ ሰላም መንፈስ ይረኣየካ እንተሎ ኢንቨስት ምገበርካ ግን ንሪኦ ዘለና ነገራት ክብእስ እምበር ክዕረ ይክእልኒ ሱዳን ትፈርስ ዘላ ሃገር ንርኢ ኣለና ኢትዮጵያ ምስ ሶማልያ ውግእ ክጅምሩ እዮም እዩ ዝበሃል ዘሎ ስለዚ they have a lot of problem ምስ ሱዳን ቴንሽን ኣለዎ ምስ ኤርትራ ኩሉ ግዜ ምስ ተዋጠጠ እዩ ዘሎ ወላ ኤርትራ መልሳይ ትሃቦ ምስ ኤርትራ ኩሉ ግዜ ህልኽ ምስ ፈጠረ እዩ ውሽጣዊ ምስ ኣምሓራ ዘሎ ኩነታት ወላ ሓንቲ መዕለቢ ይረኸበና ኣሎ ፋኖ ነዚ ክንኣህል ለና ጥራዮም ዝብሉ ዘሎ መመሊሶም ይሕርኑ ኣለዉ ምስ ትግራይ ሕጂ ስምዕዎ እንታይ ከም ዝብል ምስ ትግራይ ክንደይ ግዜ ናብ ፀገም ክንከይድ ተሓሲቡ ነይሩ ሳላ ልቦና ናትና ኢና ድሕና ዘለና ብላ ኣሎ ምስ ኦሮሞ ዝተፈተኑ ምስ ኦነሸነግ ወላ ሓንቲ ለውጢ የለን ከምኡ ኢሉ እዩ ዘሎ ናይ ሶማሊ ናይ ዓፋርን ክንደይ ግዜ ምፅኢና ኣለና ስለዚ ኣከምዚ ከሎሲ ዓብይ ማርኬት ቼንጅ ወይ ከዓ ናይ ማክሮ ኢኮኖሚክ ቼንጅ ክንዲ ዝገበርካ ግበር ለውጢ ክመፅእ ኣይክእልን እዮም ዝብልዎ ዘሎ
አይዶን አመታት ሁሌ እንደምሰሙት ሰላም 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 ይባላል። ለምሳሌ እንደው ቀል አድርጎ ለማንሳት ባለፈው 2 ወር 3 ወር ገደማ በእኛና ትግራይ ካሉ ኃይሎች ጋር 2 3 4 5 ኢንሲደንቶች ነው። ባለፈው 2 ወር 3 ወር ገደማ በእኛና ትግራይ ካሉ ኃይሎች ጋር 2 3 4 5 ኢንሲደንቶች ነበሩ። ፕሮቮክ የተደረግንበት ወደማያስፈልግ ትራክ የሚወስዱ ጉዳዮች ነበሩ። አያስፈልግም ብለን በተደጋጋሚ ተወያይተን ጉዳዩ መስመር እንዲይዝ አድርገናል። ባለፉት 2-3 ወራት ከ10 ጊዜ በላይ ውይይቶች ነበሩን። ምስ ትግራይ ኣብ ሓደ ፀገም ከኣቱ ምስቶም እሊት ናይ ትግራይ ኣብ ፀገም ከኣቱ ይከኣል ተፈቲኑ ከም ዝነበረ ብዙሕ ሽግራት ከም ዝነበሮም ግን ሳላ ስምምዕ ከም ዝደሓኑ እዩ ዝነግር ዘሎ ስቲል እቲ ትግራይ ዝበሃል ግን ንባዕሉ ኣብ ከመይ ኩነታት ኣሎ ምስ ኦሮም ምስቲ ፋኖ እውን ሰላም ናይ ሰላም ዘተስ ንፍትን ኣለና ኢና እዩ ዝብል ግን እስከዚያ ናይ ተጋሩ ንባዕሎም ኣብ ንሓትሕዶም ኮይኖም ዘለዉ ስምዑ ወንበር ክህሎ ኣቦ ወንበር ብዛው ሕዚ ፈላላይ ነይሩኒ ሓንቲ ፈላላይ ኣብነት ዘስሕቀኒ ማለት እዩ ኣብ ኩሉ ገምጋምና ፕሪቶሪያ ምፍራሙ ፅቡቅ እዩ ዝብል ዝነበረ ኣቦ ወንበርና ኣብታ ሸዓ ኣብ ዘይማን እንዴቶም መንግስት ኣፍሪሶም መፅኦም ጌጋ እዩ ዝብል መጨረሻ ምፅዋ ሶፕ ፕሪቶሪያ ጌጋ እዩ ለሎ ስለዚ ጌጋ ምዃኑ ጌጋ ይኮነን ኢለ ክሙግት ነይርኒ 7 ፈረቃ ምስ በፅሐ ጉያ እዩ ነይሩ እቲ መድረኽ እኮ ብቮቱ ዝውዳእ እውን ኣይነበረን ናይ ካድረ መድረኽ እዩ ኣቋም ክገልፅ ይኽእል እዩ ካድረ ውሳነ ዝህበሉ መድረኽ እውን ኣይነበረን ሕዚ ዘይለነ ተረት ይቐርብ እዩ 7 እያ ተቃዮሞም እገሊያ ኣነ ፈላላይ መድረኽ ናይ ቲፒኤልኤፍ መድረኽ መጠቃለል ምስተዋሃበ ኣፈላላይ ዘለዎ ሰብ እዩ ዘቕርብ ኣፈላላይ ነይርኒ ኣብ መንጎ ትግራይ ዘሎ ኩነታት ኣብ ናሓትሕዶም ኣብ ከመይ ደረጃ በፅሒ ከም ዘሎ መዛረቢ ኣርእስቲ እዩ ኮይኑ ዘሎ ኣብ ካልእ ግዜ ብሰፊሑ ከምፅኦ ምክንያቱ ዋላቶም ኦሮሞ ኣምሓሩ እውን ከም ኣጀንዳ ገይሮም በልብልዎ ኣለዉ ናይ ኢትዮጵያን ኤርላይንስ ሓድሽ ሓበሬታ ወፂኡ ኣሎ Ethiopian Airlines said my video was not true. ናይ ሲኤንኤን ጋዜጠኛ ቅድሚ ሕጂ ነዛ ሰበይቲ ነዛ ጓል ሶማላዊት ኢትዮጵያን ኤርላይንስ ኩርሳ መንጢሉ ከም ዝሰጎጓ ብቪድዮ ፊልም ገይሩ ዘርጊሕዎ ሓሳዊ እዩ መታለሊ ሲኤንኤን ኢሎሞ ነይሮም ነታ ሰብ ረኺቡ ነቲ ሓቂ ውፅይዎ ኣሎ ኢትዮጵያን ኤርላይንስ ኣይጠዓሞምን ኣሉ Aisha, you were the one I recorded in that video. Yes. Were you a standby passenger? We had multiple city tickets, and in all our tickets, I already have my seats reserved. So I already knew when I get on the plane which seat I would be. ናይ ክልተ ከተማታት ናይ ዝተፈላለዩ ከተማታት ትኬት የቆሪፀ ነይረ ኣብ ነፍሲ ወከፍ ከተማ ኣብ ነፍሲ ወከፍ ጉዕዞናተይ ድማ ኩርስናተይ ሪዘርቭ ገይረ ነይረ ኣብ ኤርላይንስ ትኬት ቆሪፅካ መፂኻ ኣብቲ ቼኪን ባዕሎም ክቡኻ ገንዘብ ክትከፍል ተደይደሊኻ ባዕሎም ይህቡኻ ኩርሲ ማለት እዩ ኣብዚ ከብዚ ሕጂ ክትተርፉ እንትኽእል እያ እታ ነፋሪት ተመልያ ኩርሲ ተደይሒዝካ ክከትፉኻ ይኽእሉ እዮም ሪዘርቭ እንተጌርካ ኩርሲ ግን ናትከያ ንዓ ዝምንጥለካ ሪዘርቭ ማለት ነዛ ኩርሲ ዝምንጥሎ ሓይሊ የለን ማለት እዩ ስለዚ ብልሽውና ስለ ዘሎ ወይ ካብ ሕጊ ወፃኢ እምበር ሪዘርቭ ዝገበርካዮ ኩርሲ ዘይብሎም ከሎ ሪዘርቭ ክትገብራ ይፍቀዱልካ እዮም ከፊልካ ኣለኻ ነው ነዛ ሰብ እዚኣ ግን ካብ ወፃኢ ከም ዝገበርዋ እዚ ድማ መብዛሕትኡ ግዜ ዋላ ኣብ ሃገራት ኣፍሪቃ ብፍላይ ኣብ ኢትዮጵያ ትርእዩ ምፃዕዳ ዓርቅኻ ወይ ምፃዕዳ ትፈልጦ ሰብ ተኸይድካ ኩሉ ፃዕዳ ዝኸፍል እዩ ዝመስሎም ስለዚ ኢትስ ሪሊ ሓደ ግዜ ማይንድሰት ናይቲ ሰብ እውን ትርእዮ ኢኻ ኢትዮጵያን ኤርላይንስ ድማ ናይ ብሓቂ ሕማቅ ክስተት እዩ ነዚ ጋዜጠኛ ናይ ሲኤንኤን ድማ ከምኡ ኢሎም ሓስዩ ኣባላሽና ሽምና ኢሎም ብዙሕ ፕሮፓጋንዳ ይገብሩ ነይሮም ንሱ ድማ ኤቪደንስ ሒዝሎም መፅዩ When did you book these tickets? I booked them around, I think it was 5th of March. So you had these tickets for months? For months, yeah. With seats on them? With seats on them. And we only get to find out at the gates that our tickets are on standby, which we weren't informed at the check-in when our bags were being checked in. Nobody said anything. Our bags came to Nairobi that day. Did they ever apologize to you? No, not at all. Have you heard from anybody at Ethiopian Airlines? They have not tried to contact me to reach out. No apologies. I mean... Wow. So, checking era, كل ነገር ወዲያ ቦርሳን ኮላይ ኣትዩ ኣብቲ ጌት ምስ መፀት እዮም ኩርሲ ከተታሒዙ ዝብልዋ ዘለዉ ኩርሲ ናታ ንናይሮቢ ከይዱ ንሳ ኣዲስ ኣበባ ሰዓት 11 ፈረቓ ናይ ለይቲ እዩ ስለዚ ብካልእ ዘረርባ ሆቴል ክደሊ ኣለዋ ክትከይድ ኣለዋ ኣብ ፀልማት 11 ፈረቓ ቦሌ ኤርፖርት ካብ ኢትዮጵያ ከይድካ ብታክሲ ፍሪ ኤርፖርት ማለት ስርቅን ገለመለ መዓት ስለ ዘሎ ኣይኮነን ጓልከ ኖርማል ንእሽተይ
ወዲ ኮይንካ ከማን ስጋት ኣለዎ እቲ ቦታት ኤርፖርት እትሲ ብዙሕ ፀገማት ክህልዎ ከም ዝኽእል ትፈልጥ ኢኻ ከም ሓደ ዓብይ ከተማ ማለት እዩ ስርቂ ድማ ኣሎ የብቲ ዓዲ እንታይ ዝሽፈን ኣለዎ ኣብቲ ግዜ ደሓን ኣሎ ዝበሃለሉ ዝነበረ እውን ዝፍራሕ እዩ ከይዳ ሆቴል ክደልለዋ ለይቲ ምድሪ ድሕሪኡ ድማ ከም ብሓድሽ ክትመለስ ኣለዋ ኦ ማይ ጋድ ክሳብ ሕጂ ድማ ኮንታክት ይገበረሉኒ እያ ትብዳላ እዚ ዝግብሮም እዮም ድማ ንካልኦት ከብሉ ዝፍትኑ ዘለዉ It's horrible. How did you know there was a menace on the plane? I was told by one of the staff members of the Ethiopian airline. They said that the reason why you cannot fly right now is because a minister has boarded the plane last minute. Therefore, you guys cannot fly, and we will put you on the next available flight. When I asked, is that tomorrow? When is that? They're like, we can't guarantee you the next flight, so you would just have to wait and see. My video is only 37 seconds. What? So እንታይ ትብልላ እቲ ቦታቲ ሚኒስተር ስለ ዝመፀ ንዑ ሂብናያ እቲ ቦታ ሂብናያ ወይ ሂብናዮ ንስኻ ድማ ኣብዚ መፅእ ዘሎ ቦታ ክንደልየልኪና ንፅባሕ እውን ሹር ኣይኮናን ቦታ ክንረኽበልኪ እዮም ዝብልዋ ዘሎ ዋ this is really ዘሕዝን ኩነታት እዩ ኣይረጥ ጥራይኻ ትብል ምክንያቱ እንታይ ካ ክትብሎም ግን ሳላ ሶሻል ሚድያ ድማ ጉዳይ ሓቂ ወፅዩ ናብ ቫይራል ዝኾነ መልእኽቲ ድማ ተቐይሩ ነይሩ What happened after the video stops? So when the video stops, I was taken off the plane. My husband was also traveling with me. He was kept outside the plane, which you didn't manage to get in your video. Police came, the Ethiopian authorities came. They told us that we had to delete all our videos. They made you delete the video that you were recording? Yes, so the airline and the Ethiopian police were together. The Ethiopian police told us, give us your phone because this is against the law. So, እቶም ኢትዮጵያን ኤርላይንስ ድማ ኩሉ እቲ ቪድዮታትኩም ደሊት ግበርዎ ቴሌፎንኩም ድማ ከፊትኩም ኣርዩና ብምባል ከምኡ ከም ዝበለዎም ዝኾነ ሬኮርድ ዝገበርኩሞ ቪድዮ ደምስስዎ ዛ ዓይነት We didn't want to break the law, respect the Ethiopian government, so we gave them our phones. They deleted all our videos, and then they told us, please give us your passports as well, because the airline will book you on the next available flight, which was in the morning, but that was not booked. So they took our passports. We never received our passports after that. So you were essentially stranded at the Addis Ababa airport? For 24 hours, yeah. For 24 hours? 24 hours, because we got on the flight in the next evening at 11. So Ethiopian Airlines said you were put on the next available flight, but you're actually stuck at Addis for 24 more hours? 24 hours. We were put on the next flight, no, not the next flight, the flight at 11:15 the next day. Did they give you a hotel? Not at all. No accommodation, no hotel. There was absolutely no help. They told us, we're not going to give you anything. Just come back to us 6 o'clock in the morning and we'll see if you are able to fly. How did you feel about that treatment? I felt scared. I felt terrified. I felt like I was stripped naked because they took my identity card, my passport. So I wasn't able, I felt like a criminal because I wasn't able to do anything. I felt like they were showing their power to a civilian. Are you considering any action? مسكينيتي كل باسبورتا وسيدوما ولا حنتي هوتيل يله قلي يله كل وسيدوم انتي تسمعكم زباله دما بقى عليك ساعه كندي حيله خمسه لهم ولا حنت خبر كم زي كل نجار دما للعاقمي مخانو فريه سباي ونيرو سلدي قدح كومبر سباي ونيرو يلا Against the airline? To be honest, this is a very unfair thing that they've done. There's no apologies, there's nothing from them, there's no communication. There was no communication when we were there. There's still no communication, and we will see when we get back to London the measurements that we're going to take. It's something we're taking into consideration. So ከም ንሪኦ ዘለና እቲ ኣብ ለንደን ካብ ዩኬ ስለ ዝኾኑ ለንደን ምስ በፃሕና እንታይ ከም ዝገበር ፈሪሃ ከማ መስኪነት ኣብ ኣፍሪካ ኮይና ከምኡ ትብል ኣይትኽእልን እያ በቲ ኮይኑ በቲ ግን እዚ ካብ ኢትዮጵያን ኤርላይንስ ሲኤንኤን ዘውፅኦ ሓበሬታ እዩ ቅድሚ ዝተወሰነ ግዜ ወፅዩ እዚ ድማ ሓደ ካብቲ መርኣያ ኢትዮጵያን ኤርላይንስ ዝገብሮ ዝነበረ እዩ ኤርትራ ድማ ስለምንታይ ነዚ ኤርላይንስ እዚ ዓፅያቶ ሓደ ኣገዳሲ መልእኽቲ ክኸውን ይኽእል ማለት እዩ This is the reality. እዚ ካብ ኮነ መንግስቲ ኤርትራ ዝገበሮ ውሳኔ ትክክለኛ ከም ዝነበረ ንኤርትራውያን ጥራይ ዘይኮነስ ንካልኦት ዜጋታት ዘጋጥም ዝነበረ እዩ ቢንያም ካብዚ ቪድዮ ዝገብረላ ዘለኹ ድሕሪ ዝተወሰነ ሰዓታት ድሕሪ ሓደ መዓልቲ ቢሉ ውድድር ክህልዎ እዩ ገለ ካብቶም ፋቮሪት ንክዕወት ተስፋ ዘለዎ ምዃኑ ይንገረሉ ኣሎ ተስፋ ንገብር ድማ ዓወት ከድረና ልዕሊ ኩሉ ግን ቅድሚ ኩሉም ብሰላም ጀሚሩ ብሰላም ውድድር ክውድእ ካልኦት ስፖርተኛታት ኣሮን መበል ራብዓይ ኣብቲ መፃረይ ዝገብሮ ዝነበረ መበል ራብዓይ ከም ዝወደን ካልኦት ኤርትራውያን ኣትሌታት ድማ ኣብዚ ቀረባ ውድድሮም ክጅምሩን ዓወት ከምፅኡልና ንመነየሎም ናይ ሎማ ኣርእስተይ ኣብዚ ክውድየ ላይክ ግበሩ ሰፖርት ግበሩ ናትኩም ሪቶ ናትኩም ኮሜንት ናትኩም ደገፍ ኣይተውሕዱ ብዙሕ ትሕዝቶ ነይርኒ ግን ካብ ሰዓት ከንወሓ ስለ ዘይደሊ
ኣብዚ ክወዲ እየ يقال الله بيحلله جبنا والده وعسان زلاته